ብጣዕሚ ደሊና ደሊና ኢና ኣምፂና የላን። ዳርጋ እቲ ኤርትራ ዝብል መብዛሕትኡ እንዳሰሓብዎ ድዮም ካብ ዩቱብ ዋላ በይኣቱ ኣሎ እኮ ምርዳእ ስኢና። ያ፣ እስማዕ የለኹም? እስማዕ የለኹም? ሕራይ፣ ግርም፣ እንቋዕ ደሓን መጻኻ ክቡር ጋሻና። ከምቲ ልምድና ደጊምና ደጋጊምና ንብሎ ሓይሊ መንእሰይ እኮ ክደግመልኩም እዩ። እቶም ኣብ ፌስቡክን ኣብ ዝኾኑ ሜድያታትን ትከታተሉና ዘለኹም፣ በጃኻትኩም ብሸር፣ በጃኹም እኮ ዘድልየኒ ኮነን ነይሩ። ገለገለ ሰባት ሕጅስ ዳርጋኩሞ ባዕልኹም ሽም ኣለኹም፣ ከምኡ ቀጻሊ ሸር፣ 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 ሸር ኣብ መላእ ህዝቢ ኤርትራ ክበጽሕ። እታ ዘላ ኣርእስቲ ከማን ዳርጋ ተመሳሳሊ ምስ ሸር እሞኒ ፌስቡክ ዘለኹም፣ ብሕልፊ ፌስቡክኩም ንዓኹም ይምልከተኩም እዩ እዚ ኣርእስቲ ናይ ሎሚ። ናባኻ ሓይሊ መንእሰይ ክቡር ሓው። ታንክ ዩ ሓድነትና፣ ታንክ ዩ። ስማዕ ኩሉ ተስፋ ገብር ክቡራት ኣሕዋትን፣ ስማዕ ኩሉ፣ ተመሓላልፉ ዘለኹም ስኒትና ታንክ ዩ ሓድነትና፣ ታንክ ዩ። ስማዕ ኩሉ ሰምዑኒ ተለኹም እውን ብወገን ምልክት ሃቡኒ። ኣይ ሆፕ ክስማዕ ከሉ ኣብ ዙሩም ዘለኹም ከዓ ትሰምዑኒ ክትህሉ ተስፋ ገብር። ስማዕ ተለኹ ናብ መደብና፣ ናይ ሎሚ መደብና፣ ክንኣቱ፣ ስኒትና፣ ብናይ ስኒትና ላይፍ ትከታተሉና ዘለኹም ሰላም ክንብለኩም ብሽም ሕድሪ ጀጋኑና፣ ፓልቶግሩም ኣፍቅዱልና። ናይ ሎም መዓንቲ፣ መደብና ከምቲ ልሙድ፣ ጋሻ ሒዝናልኩም ቀሪብና ዘለና። ዕለት 30 ወርሒ 12 2018 ናብ መዛዘሚኣ እዩ ማለት እዩ። ናይ ሎሚ ክቡር ጋሻና ፌስቡክ ላይፍ እውን፣ ሕድሪ ጀጋኑና፣ ለኹም ሰላም ኣብኡ ከለና ንእግሪ መገድና፣ ከምኡ እውን ኣብ ሜድያ ኔትወርክ፣ ጋሻና እውን ሎሚ ኣብ ፌስቡክ ትነጥፉ ትፈልጥዎ ትኾኑ፣ ይነጥፍ እዩ ብዙሕ ኣብ ፌስቡክ፣ የዕብዮ ሃብተጽዮን፣ ሕጂ እውን፣ የዕብዮ ሃብተጽዮን ክቡር ጋሻና፣ እንኳዕ ደሓን መጻእካ። ሽመይ ሓይሊ መንእሰይ ሙልጌታ ኣምስተርዳም፣ ከምኡ እውን ኣመሓደርቲ ሕድሪ ጀጋኑናን ተሳተፍትን ተኸታተልቲ ናይዚ ገዛናን፣ ኣብ ፌስቡክን ኣብ ካልእ ናይ ሜድያ ፎሩምን ዝከታተሉና ዘለዉ እንኳዕ ደሓን መጻእካ እንዳበልኩ፣ ነቲ ናይ ሎሚ ኣርእስቲ ሒዝካዮ መጺኻ ዘለኻ፣ ምሳና ተለኻ እውን ኢድካ ተልዒልካ መታን ዳይሬክት ናብ መደብና ክንኣቱ ክቡር ጋሻና፣ ኣነ ጨጓር ዳንጋ ቁፅሪ 1 ኢልካ ኣቲኻ ኣለኻ ተዘይተጋገ ናይ ሎማዓንቲ፣ ትጥቀመላ ዘለኻ ኒክኔም ናይ ኢንተርነት፣ ክቡር ጋሻና ተፅዮን ኣለኻ ተኾንካ ምሳና ቀይሕ እውን ስለ ዘይብልካ፣ እንኳዕ ደሓን መጻእካ እንዳበልኩ ሒዝዎ መፂእ ዘሎ ኣርእስቲ፣ ናይ ጋሻና፣ ቀንዲ ወሳኒ፣ ተሪፉና ዘሎ፣ ሓደ፣ ሓበራዊ ዝኾነ ኣብቲ ማሕበራዊ፣ ናይ ሜድያ ፎሩም ወይ ኣብ ሜድያ ንነጥፍ ዘለና ዜጋታት፣ ሓደ ትካል የድልየና ኣሎ ወይ ከዓ ሓበራዊ ዝኾነ ናይ መራኸቢ ብዙሃን ትካል፣ ንህዝብና ከገልግል ዝኽእል ናይ ሓበሬታ ማዕከን የድልየና ኣሎ ዝብል ኣርእስቲ እዩ ሒዙ መፂኡ ዘሎ። ኣይ ቲንክ ክቡር ጋሽ ማይክ ሒዝካ ኣለኻ ምሳይ ተዘይተጋገ፣ እንኳዕ ደሓን መጻእካ። የዕብዮ፣ ምሳይ ትሰምዓኒ ተለኻ፣ ክቡር ጋሻና። የዕብዮ ሃብተጽዮን ትሰምዓ። እወ፣ ስማዕ ተለኻ። ታንክ ዩ፣ ታንክ ዩ። ኦ፣ ኦኬ፣ ታንክ ዩ። እንኳዕ ደሓን መጻእካ። ሕጂ እውን ብሽመይን ብሽም ኩሎም ተኸታተልትና እታ ናይ ሎማዓንቲ ኣርእስቲ እቲ ዝበልክዋ ኣብቲ ናይ ሜድያ፣ ንነጥፍ ሓደ ሓበራዊ ትካል ንክንገብር፣ ግዚኡ ዝጠልቦ ዘሎ እዋን እዩ እያ ትብል። ኣብኡ ከለኻ ንእግሪ መገድኻ ከዓ፣ ከምቲ ሽምካ፣ ኣነ ሽምካ ጠቒሰ ኣለኹ፣ የዕብዮ ጽዮን ብድሕሪኡ ዘሎ ቁሩብ ድሕሪ ባይታኻ ጠቒስካ ናብዚ ናይ ኣርእስቲ ኣሰጋግረና። መድረኽ ንዓኻ ክቡር ሓውና የዕብዮ ሃብተጽዮን። ሕጂ እውን፣ እንኳዕ ደሓን መጻእካ። ሕራይ፣ የቐንየለይ። ስማዕ እንተለኹ እሞ ሓደ ሓደ በሉኒ፣ ስማዕ እንተልየ። የቐንየለይ። መጀመርያ ንሕድሪ ጀጋኑና፣ ነዞም ኣብዚ ትነጥፉ፣ ኣብ ሚድያ ትነጥፉን ከመስግነኩም እደሊ። ምኽንያቱ እቲ ምስ ህዝብና ክንራኸብ ኣለና፣ ነቲ ኩሉ ኣብዚ ክነጥፍ ዝግብኦ ድማ እስኪ ዕድል ክንህቦ ኢልኩም ከምዚ ዕድል ብምሃብኩም ኣዝየ ዘመስግነኩም። እምበኣር ሽመይ የዕብዮ ሃብተጽዮን ብርሃነ ይበሃል። ኣብ ጋሽ ባርካ ቀደም ኤርትራ ኮይኑ ዝጽዋዕ ዝነበረ፣ ድሓር ኣብ ዘበነ ጀብሃ ማለት እዩ። ኣብዚ ሕጂ ድሕሪ ናጽነት ግን ትግራይ ተባሂሉ ዝፅዋዕ ዘሎ ካብ ባድመ 8 ወይ 10 ኪሎ ሜተር ንደቡብ ንትግራይ እትው ኢሉ ኣምቢሊና ዝበሃል ቦታ ተወሊደ ዓብየ። ስድራይ ሓረስቶት እዮም፣ ኣነ እውን ሓረስታይ እየ። ድሕሪ ኣብዚ 98 ንኤርትራ ከይደ፣ ኣብ ኤርትራ እውን ከም ሰበይ ከቲተ። ካብኡ እውን ኣብ 2002 ንኢትዮጵያ ተመሊሸ። ካብ 2002 ክሳብ 2004 5 ድማ ምስ ተጋድሎ ሓርነት ኤርትራ ሰውራዊ ባይቶ ኣብኡ እውን እጃመይ ኣበርኪተ። ድሕሪኡ ኣብ ሽመልባ ነዊሕ ዓመት ድሕሪ ምጽባይ ሕጂ ኣብ ከተማ ኒውዮርክ ይቕመጥ። እቲ ድሕረ ባይታይ ነዚ ይመስል። ኣብዚ ናይ ኣርእስትና፣ ናይ ሎም መዓልቲ ኣርእስትና ሓፈሻዊ እዚ ዘሎ ዝኸይድ ዘሎ ናበይ ገጻ ትኸይድ፣ ናበይ ገጽና ንኸይድ ኣለና፣ ኤርትራና ኸ ናበይ ገጻ ትኸይድ ኣላ፣ ኩሉ ኤርትራዊ ከይደቀሰ ዝሓድረሉ ዘሎ ደረጃ ኢና ዘለና። እሞ እስኪ እንታይ ንግበር እንድብል እዩ። ካብቲ እንታይ ንግበር እንድብል ሓደ ከም ኣርእስቲ ዝሓዝክዎ፣ ኩሉ ሰብ ክቃለስ እየ ኢሉ ዓቕሙ የበርክት ኣሎ። ኩላህና ድማ እዚ ክንገብር ኣለና ንብል ኣለና። ብሓፈሽኡ ሕጂ ቅድም ኢለ ኣነ እውን መደብ ኣዳልየ ነይረ። እስከዞም ተቃወምቲ ውድባት ኣብኡ ከለኹ ንእግረ መንገደይ ኣብዚ ሶሻል ሚድያ ድማ ፌስቡክ ጨጓር ዳ እናቱ እየ። ኣብኡ እውን እጃመይ የበርክት እየ ኣብዚ ሕጂ እዋን ማለት እዩ። ሕጂ ከም መደብ ሒዘ እውን ሓደ እዋን ከምኡ ኢለ ፈቲነ ነይረ። እቲ ኣገዳሲ እዩ። ሎሚ ደድልየና ዘሎ ስርዓት እንድሕር ርኢናዮ፣ እቲ ስርዓት የለን፣ የለን እንተልና እቲ ዝሓሸ መደምደምታ እዩ። ኣብዚ ክንሪኦ ከለና ስርዓት ተደይሃልዩ ንሕና ኸ ኣለና ዲና ምንታይ ኣለና ንዝብል እዩ። ስለዚ እንታይ ንግበር ዝብል ብሓፈሹ እቲ ናይ ብቐዳማይ እኳ ተዘይኮነ ብሓፈሹ ኣብዚ ሚድያታት እትሰርሑ ንስኻትኩም ሕድሪ ጀጋኑና እውን ፅቡቕ ስራሕ ኢኹም ትሰርሑ። ከምኡ ገርኩም እንተተቕርቡልና ፅቡቕ ነይሩ። እሱ ኣብ ቦትኡ ሃልዩ ግን ኣብዚ ሶሻል ሚድያ ንሰርሕ ንኣብነት ብዙሓት ኣለና ኣብዚ ሶሻል ሚድያ ዝሰርሑ ኣሕዋትና እውን ኣለዉ። እዚኦም ብሓደ ኮይኖም ዘይሰርሕሉ ምኽንያት እንታይ ኣሎ እዩ? በዚ ዘይንዘራረብ ዝብል ሓሳብ እዩ። ኣብዚ ርእስቲ እዚ ኢና ሎም መዓልቲ ክማየጥ ማለት እዩ። ንሕና ኤርትራውያን ኩሉ ነፍሲ ወከፍ ኤርትራዊ ከይደቀሰ እዩ ዝሓድር ዘሎ ኣብዚ እዋን እዚ። ምኽንያቱ ዓድና ናበይ ትኸይድ ኣላ፣ እንታይ ይግበር ኣሎ ክንብል ከይደቀስና ኢና ንሓድር ዘለና። እዚ ንሕና ስምረት ዘይንብር፣ እዚ ሶሻል ሚድያ ንምንታይ ኣብ ሓደ ክሰምር ዘይክእል ድብል ሓሳብ ዘገደደኒ ዝያዳ ኣብዚ ዝሓለፈ ሕድሪ ጀጋኑና ብቐጥታ ላይፍ ኣብ ዘመሓላልፈሉ ኣብ ዝነበረ እዋን ሽዑ ሰለስተ ኣርባዕተ ወፂኦም ነይሮም። ኣብዚ ሶሻል ሚድያ ዝሰርሑ ሰለስተ ኣርባዕተ ሰባት ወፂኦም ነይሮም። እቲ መልእኽቲ ሓደ እዩ። እዚ ስርዓት እዚ እብድለና ኣሎ። ንሕና እጃምና ከምዚ ክኸውን ከሎ ግን ኣብዛ ሰዓት እዚኣ ሓደ ጥርኑፍ ኣካይዳ ስለ ዘይብልና እቲ ሰብ እጋማማዕ ነይሩ። ኩሉ ግዜ ጨጓር ዳንጋ እቲ ንሃገረይ ሓራ ከውፅእ እየ፣ ኣነ ሃገረይ ክሳብ ደይቀሰነ ጸላኢና ካብ ገጽ ምድርና ከይጠፈ ኣይንድቅስን ኢና ኢሉ ከይደቀሰ ዝሓድር ዘሎ ተመቓቒሉ ኣብዚኣ ይሪኦም ነይረ። ኣባይ ይመፁ ንፉዓት እዮም፣ እቶም ኩሎም ኣባይ ዝመፁ ይሪኦም እዮም። ኣብ ኩለን ግን ተመቓቒሎም ነይሩ፣ ካልእ እውን ነይሩ። ሕጂ ነቲ ትደልዮ መልእኽትስ ክመሓላለፍ ኣይክእልን ነይሩ እታ ሰዓት እያ። ድሕሪኡ ከም ሓሳብ ንመጻለ ብዙሓት እውን ተዘራሪበ እዛ ጉዳይ እዚኣስ እንታይ ንግበራ ንበዓል ረድኢ መሓሪ ኣለና። እዚስ ከመይ ይኸይድ ኣሎ? እዚ ትሪኦ ዘለኻሲ ኩሉ ተቓላሳይ ንዓኻ ዝሰምዓካ፣ ንዓይ ዝሰምዓኒ፣ ንኹሎም ንበዓል ኣረጋይ ሓጎስ ዝሰምዖም፣ እዚ ኩሉ ተቓላሳይ እዩ። ግን ሓደ ኔትወርክ ዘይንፈጥር ንኹላህና ጠርኒፉ ካብ ኣብ እከለስ ሓሊፋ ዶ እከለ ከምዚኣ ኢሉስ እንታይ ኮን ኢሉ ኸውን ንብል ኣብቲ ሓደ ጸኒሕና ብሓደ ብቅርጺ ሕጊ ዘለዎ ጌርናስ ዘይንኸይድ። ምኽንያቱ እቲ ብምሉእ ኣብቲ ሚድያታት ዝነጥፍ መንእሰይ እንታይ ውዒላ ክብል እዩ። ብሓፈሽኡ እዚ ንሕና ጥራይ ዘይኮንና፣ ንሕና እቶም ደለይቲ ፍትሒ ንበሃል ጥራይ ዘይኮንና፣ ክገርመኩም እቶም ደገፍቲ ዝበሃሉ እቲ ሓበሬታን እቲ ኣገዳሲ መልእኽትን ካባና እዮም ዝረኽብዎ። ሕጂ ካብ ብፋሕ ዝበለ መንገዲ፣ ፋሕ ዝበለ መንገዲ እንድሕር ኮይኑ ንዕኦም እውን ክንጥርነፎም ኣይንኽእል ኢና። ንሕና እውን ነንሕድሕድና ንጸራረፍ ኢና። ኣብዚ ሕጂ ብኻልእ ኣይትሓዙለይ፣ ከምዚ ንሓደ ንጽል ቢለ ከይመስለኩም፣ ኣብኡ ጸርፍታት ይረአይ፣ እከለ ከምዚ ድዩ ዝገብር፣ እከለ ከምዚ ድዩ ዝገብር። እዚ ህዋስ ይጸበና። ወየ ንሕና ንህዝብና ሓደ ክንገብር ኢና፣ ነቲ ክቃለስ ኣብ ሓደ ገርና ክንቃለስ ኢና እናልና ከለና ሲ ንሕና ደይ ንሰማማዕ። ንሕና እንድሕር ተደይሰማሚዕና ነቲ ህዝቢ ከመይ ገርና ኢና ብሓደ ክንገብሮ? ብሓደ ክቃለስ ዝኽእል ንሓደ ተቃለስ ንብሎ ኣለና። ኣብ ምንታይ ክቃለስ? ስለዚ እታ ርእስቲ እዚኣ እያ እሞ ብሓፈሽኡ ኩላህና እቶም ኣብዚ ንነጥፍ ህልው እዮም፣ እቶም ጨጓርና ዳንጋ ዝብሎም ናተይ ኣብዚ ኣለዉ እዮም። ብሓፈሽኡ ነቶም ንሕና በዓል እከለስ ከምዚ ክውክሉና ይኽእሉ እዮም፣ ከምዚ ከስተምህሩና ይኽእሉ እዮም እንብሎም ሰባት ወኪልና፣ ሕጂ እውን በዚ ኣጋጣሚ ሓደ መንገዲ ንኾነሉ፣ ብሓደ ንኸደሉ። እቲ ኣሰራርሓ ሓራይ፣ እቲ ፕሮግራም በብናህና ንሓዞ። ግን እንድሕር ዳ ተመስገን ወፂኡ ከሎ ኣረጋይ ዝወፅእ ተኾይኑ ከመይ ጌርና ኢና ነዚኦም ክንሰምዖም? ተመስገን ብሰዓቱ ሓልዩ ኣብታ መዓልቲ፣ ነፍሲ ወከፍታ መዓልቲ ክትበኩር የብላን። ተመስገን ናታ ሓልዩ፣ ወዲ ሓጎስ ናታ ሓልዩ፣ ፌበን ናታ ሓልያ፣ ረድእ መሓሪ ሓውና እውን ናታ ሓልዩ። ልክዕ ካብ ሰዓት ክንዲ እዚኣ ክሳብ ሰዓት ክንዲ እንድሕር ተልዩ እቲ ሰብ ዝተኸፋፈለ ሓሳብ ኣየምፅእን እዩ። ዝተኸፋፈለ ሓሳብ ከዓ ኣይሕዝን እዩ። ብሕግን ብስርዓትን እንከይድና ንጠርነፍ ክንብል ከለና፣ ሓደ ንኹን ክንብል ከለና፣ ሃገር ሓፂ ኢና ንሕና ክንብል ከለና፣ ንሕና ዘይተጠርነፍና ከመይ ጌርና ኢና ነቲ ህዝቢ ክንጥርንፎ? እቲ ህዝቢ ተጠርነፍ ንብሎ፣ ንሕና ከዓ ድማ ገገዛና ሒዝና። ሕጂ ኣነ ኣብዚኣ ከም ሓንቲ ንፅርቲ ነጥቢ ክወስዳ ዝደሊ፣ ኣነ ኣብቲ ሚድያ ኣበርክቶ ኣለኒ እሞ ኣበርክቶይ ክገብር ማለት ኣይኮነን። እቶም ዘለዉ ዓበይቲ ኣለውና፣ እዞም ክብለኩም ፀናሕኩ ዓበይቲ ሰባት ኣለውና፣ ፅቡቅ ገይሮም ከረድኡ ዝኽእሉ፣ ክምህሩ ዝኽእሉ። ኣብኣቶም ኮይነ ኣነ መልእኽተይ እናመሓላላ ፀሓፍኩ፣ ምስኦም ኮይነ እዚ ፅቡቅ ኣለኹም፣ እዚ ከዓ ድማ ፅቡቅ ኣለኹም እናበልኩ ምስቶም ኣሕዋተይ ምስቲ ጨጓር ዳንጋ ኮይነ በሉ ከምዚ ንግበር እብል። ኣብ ታሕቲ ታሕቲ ንራኸብ ኢና፣ ብግሩፕ ይኹን ብፕራይቨት ንራኸብ ኢና። እዚኣ ትብላ በል፣ እዚኣ ንሓግዝ፣ ከምዚኣ ከዓ ግበር ንብል። ነዚ ክንገብር እንድሕር ኮይና ህዝቢ ሎሚ ህዝቢ ኤርትራ ኣብቲ ዝኸፍአ ደረጃ ኣሎ ንብል ኣለና። እወ ከም ዘሎ ኩላህና ንረዳዳእ ኢና። ኣይኮነን ንሕና እቶም ደለይቲ ፍትሒ ንበሃል፣ እቶም ደገፍቲ ዝበሃሉ እውን መውፅኢ ስለ ዝሰኣኑ፣ ትብዓት ስለ ዝሰኣኑ ደኣ እምበሪ ህዝቢ ኤርትራ ኣብ ምንታይ ደረጃ ኣሎን ኤርትራ ናበይ ገፃ ትኸይድ ኣላን፣ ብፍላይ ድሕሪ እዚ ስምምዕ ኤርትራን ኢትዮጵያን ናበይ ገፃ ትኸይድ ኣላ ዝጠፍኦ ሰብ ኣሎ ማለት ኣይኮነን። ነዚ ድማ እዩ እቲ ዘድልየና። ሓድነት የድልየና እዩ፣ ኩሉ ግዜ የድልየና እዩ፣ ጥራይ የድልየና እዩ። ተዛሪብና ዘይኮንና ኣሲርና ልክዕ ነቲ እዚ ክኸውን ኣለዎ ኢልና ነጥቢ ነጥቢ ጌርና ሓደ ንኾነሉ መንገዲ ክንሰርሕ ክንክእል ኣለና። ነጊረዮም ነይረ እቶም ኩሎም ኣብዚ ዝነጥፉ ሰባት ስለምንታይ ከምዚ ደይ ንገብር። ንሕና እንድሕር ደኣ ንህዝቢ ክንጉስጉስ ኮይና፣ ንህዝቢ ከነረድእ እንድሕር ኮይና፣ ተቃለስ ክንብሎ እንድሕር ኮይና ነቲ ህዝቢ፣ ንሕና መጀመርያ ንሃና ሕብረት ክርኢ ክኽእል ኣለዎ። ኣነ እንድሕር ደኣ ንሰብ ዝፃረፍ ዝውዕል ተኮይነ፣ ኣብ ሚድያ ከፊተ እከለ ደኣ ከምዚ ዝገብር፣ እከለ ደኣ ከምዚ እንዲ ክብል ዝውዕል እንድሕር ኮይነ፣ መልእኽተይ ዘይኮንኩ ዘመሓላልፍ ዘለኹ፣ ምፍልላይ እየ ዘእቱ ዘለኹ። እዚ ክተርፍ እሞ ኩላህና ኣብ ሓደ ኮይና ንፀላኢና፣ ፀላኢና እኮ ባዕልሃና እኳ ኢና ንሕብሕቦ ዘለና እምበር ፀላኢና ካብ ዝመውት እኮ ዓመታት እዩ ኣቑፂሩ። ነዚኣ ግን ነዚኣ ክንገብራ ኣይከኣልናን። ነዚኣ ንገብር፣ ድሕሪኡ ብዙሕ ውፅኢታት እዩ ክመፅእ። ድሕር ዳ ልክዕ እኮ ኣነ ዝኣምነሉ ጨጓር ዳንጋ ክብል ከለኹ እኮ ስቕ ኢለ ኣይኮንኩን። ኣነ ብትኽክል እቲ ሓቀኛ ጨጓር ዳንጋ ንኤርትራ ሓራ ዘውፀ፣ ኤርትራ ሓራ ዝወፀት ኣብ ላዕሊ ዝነበሩ ዘይኮኑ፣ ሓራ ኣብቲ ጅግና ኤርትራ ሃገርና ብፀላኢና ኣይትድፈርን እያ። ኣለኹ ዶ? ኣለኻ ክቡር ጋሻና፣ ኣለኻ ቀጽል። እስኪ እስማዕ ተልየ እስኪ ሰብ ርብሸኒ ኣሎ ቅሬታ። ስማዕ ኣለኻ። እቲ ጨጓር ዳንጋ ኤርትራ ሓራ ዘውፀ ጨጓር ዳንጋ እዩ። ንዕኡ ኸያ ድማ ክረክብ ኣነ ሓኾት ድብል ዘለኹ ኣለኹ ኣይ ድማ ይርኦም እየ። ንኣብነት ኣብ ሓደ ጉሩፕ እትው ቢልና ኣነ ናይ ከምዚ ዓይነት ውድብ እየ፣ ናይ ከምዚ ዓይነት ናይ ከም ባህሊ ውድብ እየ፣ ግን ውድብ ንዓይ ሃይማኖት ኣይኮነን። ውድብ ንዓይ ከም ሓደ መፅሓፍ ቅዱስ ኣይኮነን። እቲ ትኽክል ምስ ህዝቢ ኤርትራ ንህዝቢ ኤርትራ ሓራ ከውፅእ ደው ዝበለ ውድብ ኣብ ቦትኡ ኣነ ምስኡ ኣለኹ። ተዘይኮነ ግን እንድሕር ሓደ ውድብ እየ ኢሉ እሞ ድማ ናቱ ኩርያ ፈልዩ ናቱ መንገዲ ሒዙ ዝኸይድ ተኮይኑ ኣነ ክቃለስ እየ ድብሉ እዞም ጨጓር ዳንጋ ድብሎም ኣብዚ እዮም ዘለዉ። ስለዚ ነዚኦም ሲ እንታይ ክገብር ከም ሓሳብ ሽዑ መፃልካ እዚኦም ባ እዚ ሰብ እዚ ኩሉ ኣብቲ ሚድያ ዘሎ ንሕና ከምዚ ክንገብር ኣለና ኢሉ ነቶም ዘየድሊ ዝፅሕፉ መልሲ ዝህብ ልክዕ ኣብዞም ዘለዉ ንብሎም ዘለና ኣብቶም ውድባት ዘሎ እዩ። እሞ እንታይ ተገበርና ደኣ ንሕና እስኪ ከም ሓሳብ ድመፃለይ እንታይ ተገበርና ደኣ ኣለና ነዚ ኣብ ሓደ ክንጡ ንኽእል። እዚ ኣብ ሓደ እንድሕር ጠሪፍና ከዓ ኢና ድማ ክንዕወት ንኽእል። ብትኽክል እቶም ሓደ ሓደ ሰባት እመስሎም ይኸውን እዩ፣ ንሕና ተጠርኒፍና ዋጋ ዘይንገብር እመስሎም ይኸውን እዩ። ሓደ ሓደ እንታይ ይብሉ፣ እንታይ ስቕ ኢልካ ዓንገረር ትብል፣ ኣብ ላይፍ ወፂእካ ኣብ ገለ ኮለል ትብል፣ ብቅድሚ ሕጂ ተዛረቡ እንታይ ገይሮም እዮም፣ ንስኻ ኸ እንታይ ክትገብር ኢኻ ይብሉ እዮም። ተዘይገብር ነይሩ ግን ሚድያ ሓይሊ ተዘይህልዎ እሶም መፂኦም እውን ከምኡ ኣይምበሉን ነይሮም፣ ኣይምተዛረብሉን ነይሮም። ሓይሊ ስለ ዘለዎ ሎሚ ከዓ ድማ ክንቃለሰሉ ዝግባኣና ባይታ እቲ ቀዳማይ ኮይኑ ዘሎ ኣብዚ እዋን እዚ ኢንፎርሜሽን ምምሕልላፍ እዩ። ከመይ እስከ ኣብዛ ዝሓለፈት ከመይ ተወሃሂድና ነርና? እንታይ ኣሎ ጌጋ ሓበሬታ ከይትሕልፍ ሱቕ ኢሉ ኣብቲ ሽዑ ስብሓት ተሃሪሙ ክበሃል ከሎ ከም ኣብነት ሲ ከምዚ ኮይኑ ከምዚ ኮይኑ ከይንበሃል መጀመርያ ብውሽጢ ኢና ተረዳዲእና። እሂ ጌጋ ሓበሬታ ንሕልፍ ንህዝብና። ጌጋ ሓበሬታ እንድሕር ሕሊፍና ፅባሕ ንግሆ ንሕና እውን ታነትና ክጎድል እዩ ተባሂሉ ኣብዚኣ ብምሉኦም እቶም ኣብ ሶሻል ሚድያ ወፂኦም ዝዛረቡ ኣሕዋትና ከመስግኖም እደሊ። እቲ ምንታይ ፅፉፍ ሓበሬታ ክንሕልፍ ኣለና ኢሎም ኣብታ ፅፍፍቲ ምስ ኮነት እምበኣር ከምዚኣን ከምዚኣ ኢና ነናህና ግምት ንሂብና። እዚ ሕጂ ሓደ ደሪአካ እንታይ እዩ እቲ ክንገብር ኢና እምበኣር ንህዝብና ሓሶት ወይ ጌጋ ሓበሬታ ከይንሕልፍ እቲ ክንገብሮ ዝግባኣና ሓቀኛ ሓበሬታ ክንሕልፍ ኣለና ተባሂሉ ትኽክል ኩላህና ኣብታ ሰዓታ ከምዚኣ ክንገብር ኣለና። ኣብቲ ገምጋም እኳ ነናህና ገምጋም ኒና ሓሊፍና ከምኡ ኢና ክንገብር ከዓ ድማ ክሳብ ፅፉፍ መልእኽቲ ደይረኸብና ካብ ኤርትራ ከምዚ ይመስለና ኣቀታትላ ናይ ስብሓት ኤፍሬም ከምዚ ይመስል ከምዚ ይመስል በብናህና ኢና ክንትንትን። ነዚ ከደራዓልና ዝኽእል ፅባሕ ንግሆ ዓቢ ተኣማንነት ኣጥሪና ኣለና። ኣብዚኣ ብድድ ኢልና ከምቲ ዝተወረዮ ከምዚ ተባሂሉ ኢልና ኣይወፃናን፣ ኣረጋጊፅና ኢና ወፂና። ፅቡቕ። እዚ ሕጂ ሓደ ዓቢ ስጉምቲ ንቕድሚት እዩ። እዚ ክኸውን ከሎ ነዚ ከነቐፅሎ ክንቅፅል እንድሕር ኮይና ዝያዳ ከምኡ ክንቅፅል እንድሕር ኮይና እንታይ ኢና ክንገብር? ኣብ ሓደ ምስ ንጥርነፍ ጥራይ እዩ። ምስ ክልተ ሰለስተ ሰባት በዚኣ ተራኺበ ብፍላይ ሓደ ኣብዚኣ ከመስግኖ ዝደሊ ረድኢ መሓሪ እቲ ሓሳቡን ኩሉ ግዜ ምስኡ ምስ ተደዋወልና እዚ ክኸውን ክኽእል ኣለዎ። በብናህና በብዝመሰለና ኢና ንኸይድ ዘለና። ሓደ ጥርናፈ ክንገብር ክንክእል ኣለና። ስለዚ እንተ ደኣ ክኢልና ኣብ ሓደ ንመፃሉ መንገዲ እንተዝፍጠር ክንደይ ፅቡቕ ነይሩ። በዚ የመስግኖ እቲ ዓብያና እሱ ዝገብሮ በርክቶ ንዓይ መግለፂ ይብሉን። ምስኡ ከዓ ድማ በል ከምዚ ንግበር እስኪ ምስቶም እስኻ ትረኽቦም ምስቲ ጨጓር ዳንጋ ይኹን ምስቶም ኣብ ላይፍ ዝወፁ ይኹን እስኪ ከምዚ ንግበር። ሎሚ ነቲ ሚድያታት ኣሐይልና እቲ ቃልስና ዝያዳ ኣብ ሚድያታት እዩ። ሚድያ ዓቢ ተራ እዩ ዘለዎ። ከም ኣብነት ክንገልፆ እንድሕር ኮይና ስርዓት ናይ ኢትዮጵያ ብብረት ኣይወደቐን፣ ብሚድያ እዩ። ከምዚ ግበሩ፣ ከምዚ ደኣ ንግበር፣ ከምዚ ንግበር። እቲ ሚድያታት ሓያል ስለ ዝነበረ በዚ ተደሪኹ እቲ ህዝቢ ነቲ ሓቀኛ ኢንፎርሜሽን ረኽቦ ስለ ዝነበረ ኣብቲ ውሽጢ ዓዲ ኮይኑ ሆ ኢሉ ተበጊሱ። ህዝብና ኣይተበደለን ድዩ? ህዝቢ ኤርትራ ኣይተበደለን ድዩ? ካብ ማንም ኣብ ዓለም ኣሎ ዝበሃል ግፍዕታት እኮ ኣብ ህዝብና እዩ። እቲ ቀንዲ ግፍዒ ወሪዱ ወይ ጥፍኣት ወሪዱ ዝበሃል እኮ ኣብ ህዝቢ ኤርትራ ጥራይ፣ ካብ ዓለም ሙሉእ እኮ እዩ። ኣብ ዓለም ሙሉእ እስከ ንርአ። ካብዘን ኣብ ዓለም ዘለዋ ሃገራት ኩሊት ናይ ሓደ ዜጋ እንተሸጠ ዜጋታቶም ብሓዊ ዝሓረሩ ብፕላስቲክ እንዳገበርካ ዝሓረሩ ኣለዉ ድዮም? ንሃና እኮ ፍልይ ዝበለ እኮ እዩ። ስለዚ ነዚ ሓበሬታ እዚ ብሓደ ኮይንና እቲ ዝዓበየ ልክዕ ዓብዩ ብኩሉ እንትኑ ዓብዩ ዓቢ መልእኽቲ የሕልፍ። እቲ ዝነኣሰ ከዓ ናቱ ኣሰር ተኸቲሉ እቲ መልእኽቲ የሕልፍ። ናይቲ ሰማዕቲ ኣለዉ፣ ናይቲ ሰማዕቲ ከዓ ኣለዉ። ኣሁን ሓደ ኣብ ሓደ መድረኽ ንመፅእ ኣድማዕ ከዕውተና ዝኽእል ድማ እቲ ንዓና ከዕውተና ዝኽእል ኣብ ሓራይ ብዙሕ ንሕና ሓድነት ንብል፣ ተቃወምቲ ውድባት ኣብ ሓደ ክኾና ኣለዋ ንብል፣ ግን ኣይተበፅሐን ዘሎ ክሳዕ ሕጂ። እዚኣ ግን ክንገብራ ዝግባኣና ንዕኦም እንድሕር ደኣ ብሓቂ ንዖም ክንስዕሮም እንድሕር ኮይና፣ ንዖም ናብ ሓደ ከነምፆም እንድሕር ኮይና፣ እንታይ ክንገብር ክንክእል ኣለና? እዛን ሚድያታት ብሙሉአን ሚድያታት ኣብ ሓደ ክመፃ ክኽእል ኣለዎ። ኣብ ሓደ ክብል ከለኹ ኩለን እንዳተራዳዳ ከምዚኣ ኢንፎርሜሽን ነመሓላልፍ ኣለና። ተተኻኢሉ ሓደ ሚድያ ዓብዪ ሚድያ ኮይኑ ደይቋረፅ ኩላህና ከዓ ክንሰርሖ ኢና። በብዓቕምና ከዓ ድማ ነዚ ክንሰርሓሉ ድልዋት ኢና። ነፍሲ ወከፍ ኤርትራዊ ነዚ ክሰርሕ ድልው። ተዘይተኻኢሉ ድማ ብሓደ ሕጊ ካብ ንኣብነት ከምዛ ክብለኩም ዝፀናሕኩ ኣነስ መልእኽተይ ከመሓላልፍ ደልየ ነይረ ኣብታ ሰዓት እቲኣ ብሕድሪ ጀጋኑና ኣቢለ ናብ ህዝቢ ኤርትራ ክመሓላለፍ ዝግብኦ መልእኽቲ ከመሓላልፍ ደልየ ነይረ። ናይ ተመስገን ክትሓልፈኒ ኣይደለኽዋን፣ ናይ ሜሮን ክትሓልፈኒ ኣይደለኽዋን፣ ናይ ኣቶ ረድኢ መሓሪ እውን ክትሓልፈኒ ኣይደለኽዋን። ግን ኣብ ኩለን ካብአን ዋላ ሓንቲ ትምህርቲ ኣይቀሰምኩን ኣነ ኣብታ ሰዓት እቲኣ ካብአን ዋላ ሓንቲ ትምህርቲ ኣይቀሰምኩን። እቲኣ ሰምዓ፣ እቲኣ ከይትሓልፈኒ፣ እቲኣ ከይድ፣ እቲኣ ከይድ፣ ከምዚ ክኸውን የብሉን። ሓራይ እቲ ኣበርክቶ ብጣዕሚ ፅቡቅ እዩ። እቲ ህዝቢ ከም ውላድ ህዝቢ ነገር እንድሕር ሃልዩ ኮይኑ እንታይ እዩ እቲ ብቕዓት ኣብ ሚድያ ወፂእካ እዝን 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 ይጎድለና ኣለዎ፣ እዝን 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 ክንገብር ኣለና ኢሉ እቲ ህዝቢ ብሓደ ምውፅኡ ፅቡቕ ሓደ ደሐጉሰካ እዩ። ኣብኡ ዝፈርዩ ብዙሓት ሰባት ኣለዉ። እቶም ነዚ ንዓና ዝከታተሉ፣ ነቲ ሚድያ ዝከታተሉ ብዙሕ ካብኡ ይመሃሩ። እምበኣር ከምዚ እንተጌርና ስካ ከምዚ ክኸውን ይኽእል እዩ፣ ንህዝብና እንታይ ክንሕግዞ ንኽእል ይብል እዩ። ነዚ ድማ እንታይ ክንገብር ክንክእል ኣለና? ንሕና እታ ተሪፋሃና ዘላ ሓንቲ ቃልሲ በኺራሃና ዘላ ኣብ ሓደ ተጠርኒፍና ኣብ ሓደ ሓሳብ ኮይና ነቲ ኣብዘን ኩለን ሚድያታት ዘለዉ እመኑኒ ናይተን ውድባት ዝበሃሉ ኣባላት ኣብኡ እዮም ዘለዉ። እዚኦም እንድሕር ኣብ ሓደ ተጠርኒፎም፣ ንሕና ኣብ ሓደ እንድሕር ተጠርኒፍና፣ እቶም ውድባት ዝበሃሉ ፈትዮም እንደይኮኑ ከይፈተው ኣባና እዮም ክመፁ። ኣብ ገዝኦም ዶ ከይድና ከም ዝግበሩልና እባ ከም ዝባንዑ እባ ደብል የብልና። ኩሎም እቶም ኣብዚኣ ዘለዉ ሙሉኦም ኤርትራ ሓራ ክትከውን እዚ ጨካንን ጨፍላቕን ስርዓት እዚ ካብ ኤርትራ መዓስ እዩ ዝወፅእ? ከይደቀሱ ዝሓድሩ ሰባት እዮም። ነዞም ሰባት እዚኣቶም ከዓ ድማ ክንሕግዞም ክንክእል ኣለና። ንሕና እቲ እጃምና ክንገብር ክንክእል ኣለና። እጃምና ደኣ እሞ እንታይ እዩ? ኣብ ሓደ ወፂእካ ኣጆኻ ስለ ዝበሉኻ ድውል ቢሎም ዋዚ ዘሕለፍካዮ መዓት መልእኽቲ ፅቡቕ ነይሩ ሎም መዓልቲ ዘሕለፍካዮ እንታይ ክኸውን እዚ? ኣብ ላይፍ ንወፅእ ሽዑ ድውል ቢሎም ዋታ ብጣዕሚ ፅቡቕ እዚ ኣሐጉሽና። እወ ፍረ ግን ከፍሪ ክኽእል ኣለዎ። ጥራይ ምዚ ሰብ እዚ ፕራይቨት ተራኺበ ደይኮንኩ እታ ነገር ክትዕፆ ፍረ ከፍሪ ክኽእል ኣለዎ። ነታ እሱ ዝበላ መልእኽቲ ተቐቢሎም ናብቶም ካልእ ዝተረፉ ዘመሓላልፉ ክህልውና፣ ከምኡ እቲ ብቑዕ ሓሳብ ደምፁን ኣዝዮም ዓበይቲ ሰባትን ኣብኡ ይመፁ እዮም፣ ኣብቲ ሚድያታት ይመፁ እዮም። እዚኦም ከራኽብልና ዝኽእል እዚኦም እንድሕር ተራኺቦም እቲ ብታሕቲ ዘሎ ከምዚ ከማይ ማለት እዩ ታሕቲ ዘሎ ሰብ ንዕኦም ነቲ ናሃቶም ተቐቢሉ ኣብ ተግባር ናይ ምውዓል ተኽእሎ ኣሎ እዩ። እንተዘይኮነ ከምዛ ዘለናያ እንድሕር ኮይና ግን ስለ ዝኾንና ኸ ኢና ድማ ክሳዕ ሕጂ ደየድማዕና እምበር ስርዓት ኢሳያስ ትርእይዎ ኣለኹም ኢኹም። ኣብዚ ኣነ ከምዚ እዩ ከምዚ ኣሎ ከምዚ ኣሎ ክብለኩም ልዕለይ ኢኹም ትፈልጥዎ። እቲ ምንታይ ሓደ ዝወደቐ ስርዓት እንታይ እዩ ዝገብር? ነታ ዘለዋ ምእንቲ ክጸንሕ ናይ ደቃይቕ ናይ ሰከንዲ ናይ ሰዓታት ወይ ናይ መዓልታት ክጸንሕ ሓሶት ጥራይ ድነዝሕ ሓሶት ወይ ከዓ ድማ ሓይሊ ጥቀም። ንኣብነት እኳ ትማሊ ኣብዚ ኣብ ኤርትራ ዕግርግር ተፈጢሩ ስብሓት ተሃሪሙ ኣክንዲ ነቲ ህዝቢ ከምዚ ነይሩ ከምዚ ነይሩ ተባሂሉ ዝግለጽ ዝመተ ስርዓት ስለ ዝኾነ መግለጺ ስለ ዘይብሉ ነቲ ህዝቢ እውን ከምዚ ኢሉ ከረድእ ዝኽእል ብቕዓት ስለ ዘይብሉ እንታይ ገይሩ? ዶብ ጥራይ ትተዓጾ ተባሂሉ። ሕጂ እቲ ሓንቲ ሓበሬታ ክረክብ ዘይክእል ህዝብና ብዝኾነ መንገዲ ከታልሎ ይኽእል እዩ። ሓበሬታ ኣይረክብን እዩ። ንሕና ብሓደ ኣይተጠርነፍና። ነቲ ህዝብና ክረኽቦ ዝግብኦ ሓበሬታ ከነመሓላልፍ ኣይከኣልናን ዘለና። እንታይ ክገብር እዚ? ስርዓት ወያነ ነቲ ህዝቢ፣ ህዝቢ ኤርትራ ንስርዓት ኢሳያስ ገንሸል በጊዕ እዩ። ኣብቲ ደስ ደሎ መዓልቲ ሸጦ፣ ኣብቲ ደስ ደሎ መዓልቲ ድማ ኣሓርዶ። እንታይ ክገብር ኮይኑ ስማዓኒ ንዓይ፣ ናህና ስንፍና ስለ ዘሎ ብዚ፣ ንሕና ክንብድሆ ስለ ዘይከኣልና፣ እንታይ ኢሉ ከታልሎ ይኽእል እዩ? በታ ሓንቲ ተቆጻጺርዋ ዘሎ ቲቪ ኤረን፣ ዋሱ ዝቆጻጸራ ድምፂ ሓፋሽን ገይሩ፣ ስርዓት ወያነ እኮ ንስብሓት ክቐትሉና፣ ንዓና ከዓ ድማ ክቐትሉና ሓሲቦም፣ ስርዓት ገልቢጦም ባዕሎም ክቆጻጸርዎ ሓሲቦም ነይሮም እንድሕር ኢሉ፣ ነዚ ከነፍሽል ኣይንኽእልን ኢና። ንሕና ኣብ ሓደ የለና፣ በብናህና ብጣዕሚ እቲ ህዝቢ ነዚኣ ንዓ ጥራይ ዝሰምዕ፣ ንዓ ሰሚዑ ከዓ ድማ እንደገና ወይለ ወየን መምሽም እንደገና ፀላእትና ኮይኖም፣ ግርም ደም ተኸፊቱ ኢልና ኣሕዋት ኮይንና ዝነበርና ሲ እንደገና ከምዚ ሓሲቦም ከምዚ ክብል ይኽእል እዩ፣ ይኽእል እዩ እየ ድብል ዘለኹ። እንተገበሮ እውን ዋላ ሓንቲ ንሕና ክሳብ ሕጂ ንዑ ክብድህ ዝኽእል ሓይሊ የብልና። ካብ ክገብር እዩ፣ ከምዚ ክገብር እዩ፣ እዚኣ ክገብራ ዝኽእል ንሱ ድማ ስለ ዝመተ እዩ። ሓቀኛ ሓበሬታ ነቲ ህዝቢ እንድሕር ኣመሓላሊፉ ኣብ ክወፆ ዘይክእል ዓዘቕቲ ኣትዩ ስለ ዘሎ፣ እቲ ሕቶታት ክመፆ እዩ። ሕቶታት ክምልስ ከዓ ኣይክእል እዩ። ነዚኣ እንታይ ክገብር? ብሓሶት ገይሩ ጥራይ ክሽፍኖ ዝኽእል። ነዚኣ ክንብድሃ ንሕና ንኽእል ዶ? ብድሃ ንኽእል። ብኸምዛ ዘለናያ ወዲ ሓጎስ ፅቡቕ ሎም መዓልቲ መልእኽቲ መሓላለፍካልና፣ ተሓጒሽና፣ ተሓጒሽና ኢልና ከይድና ኣለና። ምእሰር ይብሉን። እዚ ኩሉ ወዲ ሓጎስ ግዜኡ ገዲፉ ክዛረቦ ዝወዓለን ከስተምህሮ ዝወዓለን ምእሰር የብሉን። ኣብ ናይ ወዲ ሓጎስ እዚአን፣ እዚአን፣ እዚአን ዝነበራ በዓል እከለ፣ በዓል እከለ እዚአን ፅቡቕ ሓሳባት ድሃብኩም እምበኣር ኣብ ከምዚኣን ኣብ ከምዚኣን ከዓ ብከምዚኣ ክትሰርሑ ትኽእሉ ኢኹም ዝብል መራኸቢ ኔትወርክ የለን። ተመስገን ወፅእ፣ ተመስገን ናሃቱ መልእኽቲ ይህብ፣ ተሓጒሽና፣ ተሓጒሽና። ግን ንዓኻ ድማ ድንያ የለን። ሕድሪ ጀጋኑና 24 ሰዓት ብፌስቡክን ብፓልቶክን መልእኽቱ የመሓላልፍ እዩ። ዓበይቲ ሰባት ዕድም እዩ። ካብዚኣ ግን ንሰምዕ፣ ሰሚዕና ንኸይድ፣ ምእሰሪ የለን። እሂ እንታይ በፂሕኩም ኢልና ንሓተሉ ዝኾነ ቋሚ ትካል የብልና። ብኸምዚ እንድሕር ክንቅፅል ኮይና ሕጂ እውን ክንጉዳእ ኢና። ክንመሃር ክንክእል ኣለና። ትንመሃሮ እንታይ እዩ? ካብቲ ቅድሚ ሕጂ ዝነበረ ጉድለት፣ እሱ ከም ጉድለትን ከም ብቕዓትን ተሓሲቡ፣ እቲ ዝተገበረ ከም ብቕዓት፣ እቲ ዘይተኣስረ ድማ ከም ጉድለት ተሓሲቡ፣ ብሕጂ ናበይ ገጽና ብኸመይ ክንከይድ? ኣብ ነፍሲ ወከፍ ሰዓት ሎሚ ዝኾነ ኤርትራዊ ኣብ ነፍሲ ወከፍ ሰዓት እዚኣስ ሓሊፍናያ ኣለና። ካብዚኣ ሓሊፍና ኸ እንታይ ክንገብር? እሳ ከም ብቕዕቲ እዘን ዝግበራ ዘለዋ ዘሐጉሰኒ ንዓይ ዝኾነ ቮለንታሪ ውሳነ ወሲዱ ሰብ ኣነ ከምዝን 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 ንግበር ይብል። ዝኾነ ይኹን ሰብ ኣብ ላይፍ ዝወፅእ ኣነ ዝለዓለ ትምህርቲ ዲግሪ ከምዚ ኣለኒ እሞ ንዑ ክምህረኩም ኣይኮነን ዝብል። ሎሚ እዚ ኣብ ላይፍ ወፂኡ ዝዛረቦ ንሕና ንዛረቦን ጸማም እንተኾይኑ እቲ ቋንቋ ብምልክት ከነረድኦ ንኽእል ኢና ኣብዚ ሕጂ እዋን። እንድሕር ዳ ድርእን ዝሰምዕን ኮይኑ ግን ነቲ ድሪኦን ዝሰምዖን ዘሎ እቲ እሱ ዝፈልጦን ንዑ ኢና ንደግመሉ ዘለና። እሞ እንድሕር ዳ ብኸምዚ ዕውር ድሪኦ ጸገም እንድሕር ሃሊና ኮይኑ በል ከምዚ ንስራሕ ከምዚ ንግበር እዚ ጥራይ ተሪፍና ዘሎ። ስለዚ እቲ ዝግበር እንታይ ንግበር ኣብ ዝብል እዩ። ከምዚ ክንገብር ኣለና ኢሎም ቆልዑ ትትንሱ ብናህቶም እቲ ዘለዎ ጸገም ከይዓገቶም ክንገብር ኣለና ስለ ዝበሉ ኣብ ላይፍ ወፁ ሕጉሰካ እዩ። ንፉዓት ቆልዑ ትርኢ እንታ ሓደ ነገር እባ ግዲ ክንርኢ ኢና ትብል። ኣብዚ ሓደ ኩላህና ክንርዳኣሉ ዝግባኣና ሓደ ክንርዳኣሉ ዝግባኣና ኣለኹ ዶ ተልየ ሰብ ድውለለይ ኣሎ እሞ ጸቡቕ። ኣብዚ ክንርዳኣሉ ዝግባኣና እንታይ ኣሎ? ሎሚ ኩላህና ከብድና ሓቑፊና ኢና ንሓድር ዘለና። ብዕድል ኣምላኽ ክሳብ ሕጂ ከምቲ ጸላኢና ዝሓሰቦ ኣይኮነን። ጸላኢና ሓሲብዎ ዝነበረ ካልእ ክኸውን ይኽእል እዩ። በቲ እሱ ዝሓስቦ እዚ ጸላኢ እዚ መቸም ንኤርትራ ከም ዘይነበረት ክገብራ፣ እሱ ዝጎስጎሶም ሎም ኤርትራ ናይ ቅድሚ ሕጂ ዝተገበረ ቃልሲ ስቕ ኢልካ እዩ ነይሩ። ሓድሽ ታሪክ ክንፈጥር ኣለና። እቲ ሓድሽ ታሪክ ዝፍጠር እንታይ እዩ? ነዚ ዝብድሁ ቆልዑት እዮም መፂኦም ዘለዉ። ብዕድል ኣምላኽ ድማ ክሳብ እዚ ሕጂ ብፅንዓት ናይቲ ህዝቢ ክሳብ ሕጂ ፀኒሕና ኣለና። ነዚ ዲና ትምህርቲ ክንደልየሉ፣ ነዚ ዲና ዲግሪ ክንደልየሉ፣ ነዚ ዲና ኣነ ፕሮፌሰር ክንደልየሉ ዓይንና ንሪኦ ዘሎ እኮ እዩ። እቲ ዓይንና ኣብ ዝባና ዘሎ ነፍሲ ወከፍ ዘይተተንከፈ ኣብዚኣ ዘለና ነፍሲ ወከፍ ዘይተተንከፈ ሰብ የለን። ዝባኑ ዘየሕሞ የለን። ገንዘብና ኣብ ኤርትራ ትካላት ኣውፊርና ክንሰርሓሉ ዝግባኣና ነፍሲ ወከፍ 5 6 ዓመት ዝገበርና ኣብዚ ዓዲ ነፍሲ ወከፍ በለ ወዲ ሓውኻ ከምዚ ኮይኑ ኣሎ፣ ሓውኻ ከምዚ ኮይኑ ኣሎ ተባሂሉ 40 50 ሽሕ ብላሽ ዘይጠፍኦ የለን። ነዚ ዲና ምሁር ክንደልየሉ? ነዚ ዲ ሓደ ምሁር መፂኡ ከረዳእኒ ንዓይ? ንዓይ ከረዳእኒ እንተኮይኑ ካልእ ከረዳእኒ ኣለዎ። እዚ ግን ኣብ ዝባነይ ዘሎ እዩ። ኣብ ዝባነይ ዘሎ ቁስሊ ክዛረብ፣ ኣብ ዝባነይ ዘሎ ሽግር ክዛረብ፣ ኣብ ዝባነይ ዘሎ ምስክርነት ኣይደልየሉን እየ፣ ባዕለይ ምስክር እዩ። ስለዚ ነቲ ከምዚ ኢልና እምበኣር ኩሉ ግዜ ቁስልና ሓባእ ቁስሉስ ሓባእ ፈውሱ ከም ዝበሃል ቁስልና ሓቢእና ካብ ሱቕ ንብል ንሕና እጃምና ክንገብር ኢና ኢልና ኣብዚ ሚድያ ነናሃኑ ነናቱ ዓቕሚ ዘወፊ ሰብ ብትኽክል ኣብዛ ሰዓት እዚኣ እታ ቀንድን ኣገዳሲትን ነዚ ብፍላይ ኣብ ሶሻል ሚድያ ብምሉእ ሚድያታት ኣብ ሓደ እንድሕር እንታይ ኢና ክንገብር? ነቲ ሰብ እውን ሓደ ኮይንና ኣለና። ልክዕ እታ ኢንፎርሜሽን ካባይ ክትረኽባ ዝግባኣካ ካብ እከለ ሓውና ክትረኽባ ኢኻ፣ ካብ ከምዚኣ ሚድያ ክትረኽባ ኢኻ። ነዚኣ እንድሕር ኣሚኑ ኣይኮነን እቲ ደላይ ፍትሒ እዚ ጅግና ጨጓር ዳንጋ ምስ ዳንጉኡ እናሃለወ ከሎ ዳንጉኡ ተዓፂፉ ተኣሲሩ ደቂሹ ዘሎ እቶም ስሪኦም ፈቲሖም ኮቦርታ ተገልቢቦም ደቂሾም ዝነበሩ ደገፍቲ እውን ኣባና ክመፁ እዮም። ንዖም እንድሕር ናባና ክንሰርዖም እንድሕር ኮይና ኣብሉና እኮ እዮም። እንታይ ኣለኩም እዩ ንስኻትኩም ሲ? እንታይ ኣለኩም እዩ? እስኪ ንዑ ምሳና ኩኑ ትብሉና ኢኹም። ሓራይ ደለይቲ ፍትሒ እንታይ ኣለኩም እዩ? እስኪ ኣድማዕ ዝኾነ ሓይሊ እንታይ ኣለኩም እዩ ይብሉኻ እዮም። ነፍሲ ወከፍ ኣብዚኣ ዘለና ደጋፊ ዓርኪ ዘይብሉ ደጋፊ ሓው ዘይብሉ የለን። ትዛረቦ እሞ እንታይ በለኹም ንስኻትኩም ብለካ። እዚኣ ድማ ዓባይ ነጥቢ እያ። በል ንሕና ከምዚ ጀሚርና ኣለና። ንሕና እቶም ኣብ ሚድያ ዝወፁ እኮ ብስነ ስርዓትን ብሕግን ንኸይድ ኣለና። ንሕና ብሕጊ እንድሕር ከይድና እቶም ብድሕሪት ዘለውን ወይ እቶም ቅድሜና ዝፀንሑን እውን እምበኣር ሕጊ ስካ ጎዲልና ነይሩ እዩ። ነቲ መንእሰይ ኣብ ሓደ ጠርኒፍና ከነቃልሶ ዘይከኣልና ታሪክ ህዝቢ ኤርትራ ተባላሹ፣ ህዝቢ ኤርትራ ተባላሹ። ሎሚ መስሓቅ ኮይንና ዘለና ብምሁራትና ሃንዛላት ተቆፂርና ዘለና ስካ እምበኣር እዚ ሜላ እዚ ስለ ዝጎደለና እዩ። እምበኣር ነዞም ደቅና ከዓ እዚ ክንሕግዞም ክብሉና እዮም። ከምኡ እንድሕር ኢሎምና ንሕና እንታይ ኮይና ኣለና? ድርዒ ረኺብና ኣለና። እቲ ናስቦ ከዓ ድማ ንነዊሕ ክኸይድ ዝግብኦ ኣብ ሓፂር እቲ ንሓስቦ ይኾነልና። ስለዚ ከም ሓደ ሓደ ዝብልዎ እንታይ ኢኹም ንስኻትኩም ትምህርቲ ክትህቡና፣ እንታይ ኢኹም ማዕዳ ክትህቡና ዝብልዎ ወይ ክዓፅዋ ኣቕሬታ እስኪ ሰብ እንዳደወለ መኸቢል ንቕድም ከይዓፅዋ። እቶም ከምኡ ዝብሉና ኣቕሬታ ንሕና ሓሊፍና እንድሕር ፀኒሕናዮም ውይለ ኣለኹ ዶ? ስማዕ ኣለኹ ዶ? ፅቡቕ፣ thank you። ፅቡቕ፣ thank you። ሓሊፍና እንድሕር ፀኒሕናዮም ዝያዳ እቲ ሓገዝ ንዓና ሽዑ እንታይ ገብሩ? ኣተባብዑና። ደቆም ሓሊፍና እንድሕር ፀኒሕናዮም ውይለይ ንሕና ስባ ንደቅና ሞራል ዘይሃብናዮም ኮይና ደቅና እባ ኣለውና እዮም እብሉ። ኣብዚ ዘለኻ ዳንጋ ድማ ኩሉ ግዜ ብኣና ትወግሕ። እዛ ክትወግሕ እንተኮይና ብኣና እያ። ልክዕ እስኻ ኣብዚ ኣለኻ፣ ቆሲልካ ኣለኻ፣ ገንዘብካ ከተመሓድሮ ዝግባኣካ ገንዘብካ ከተመሓድር ኣይከኣልካን። ንህዝብኻ እውን እቲ ዝግብኦ ክብሪ ክትህብ ኣይከኣልካን። እስኪ ንረኣዮ ኩላህና ኣብዚኣ ዘለና ሲ ኤርትራዊ ንክትብል እኮ የሕፍረካ ኢሎም። ሓዊ ዝሸይጥ ኣሕዋቱ እናነብዓ ኣያ ዘይከውን ሕብረተሰብ እንድሕር ሃልዩ ኮይኑ ዋ ብኸመይ ትኾርዓሉ? ንሕና ኤርትራውያን ኢና ኢልና ንኾርዕ እኮ ኣቦታትና ኣይኮነን ኣብ ገዝኦም ዘሎ ኣይኮነን ንኣሕዋቶም ኣብ ጎደቦኦም ንዘለዋ ድኽም ዝበላ ክዕምፁ ዝመፁ እኮ እዮም ስነ ስርዓት ኣትሒዞም ዝኸዱ። እዚ እኮ እዩ ሎሚ፣ እዚ ታሪኽና እኳ ኢና ንሕና ኣብ ሓደ ፌስቡክ ወይ ኣብ ሓደ ፓልቶክ መፂና ስኻባ ከምዚ ስኻባ ከምዚ ንብል ዘለና። እዚ ታሪኽ እዚ ኣብ ቦትኡ እናሃለወ ከሎ እዚ ታሪኽና እዚ ጠፊእና፣ እዚ ታሪኽ እዚ ታሪኽ ኣቦታትና ናህና መንነት እዩ። ናይ ኤርትራውያን መንነት እዩ። እዚ ብሃገርካ ተገዲስካ ምሕላይ፣ ብህዝብኻ ክሳድካ ምስያፍ ንሕና ነምፆ እዩ። ሓያል ፀላኢ ስለ ዘለና ንኸይንራኸብ፣ ብሓሳብ ንኸይንረዳዳእ ኣብ ኩላህና እንተታት ስለ ዝዘርአ ሓያል ፀላኢ ስለ ዘለና ኢና እምበሪ ንሕና እኮ ታሪኽና ከምዚ እኮ ኣይኮነን። ኣታ ሎሚ በላ ሓግዝዎም እስከ ንዑ ንሓግዞም፣ በዓል እከለ እስከ ንሓግዞም፣ ከምዚ ከምዚ ኣጋጢምዎም ኣሎ። ንሕብረተሰብ እኮ ኣይኮና ንሕና። ኣቦታትና ከምኡ ኣየፅንሑልና። ስለዚ እንድሕር ደኣ ንሕና ከም ኣቦትና ክንከውን ኮይና ድማ እንታይ ክገብር ኣለኒ ክንብል ክንክእል ኣለና። እንታይ ኢሎም በዓል እከለ እንታይ ተባሂሉ ትማል ዘይኮንና ክንብል ዘለና፣ እንታይ ክንገብር ክንክእል ኣለና። ክእል እምበኣር ብቲ ዝተሓተ ክንጅምር ክንገብራ እንኽእል ሓንቲ ብሓደ ምስራሕ እዩ። ብሓደ ከይሰራሕና፣ ሓድነት ከየምፃእና፣ ሃገራዊ ዕርቂ ከይኣወጅና እቲ እንደልዮ ዓወት ክመፅእ ኣይክእልን እዩ። መጀመርያ ሃገራዊ ዕርቂ ንፅውዕ። ሃገራዊ ዕርቂ ክበሃል ከሎ ንኣብነት ደለይቲ ፍትሒ ክንስና እኳ ነንሕድሕድና ኣነ ናይ ሓደ ከይሰምዓኒ ብሎክ ዝገበርክዎ ኣሎ፣ ሓደ ከዓ ድማ ኣነ ከይሰምዖ ብሎክ ዝገበረኒ ኣሎ። ከምዚ እንድሕር ኮይና ደኣ እሞ መዓስ ኢና ክንረዳዳእ? ብሓደ ንሰርሓሉ መንገዲ ኸ መዓስ እዩ? እታ ኤርትራ ትበሃል ሓራ ክነውፅኣ ኢና እዚ ክንብሎ ዝፀናሕና ኣብ ዝባንና ዝወረደ በሰላ ከቢድ እንድሕር ኮይኑ፣ ነዚ እንድሕር ደኣ ክነዕውት ኮይና ኣነን ሓደ ሓወይን እንተ ደይተሰማሚዕና፣ ንኣብነት ኣነን ኣረጋይን እንድሕር ደኣ ደይንረዳዳእ ኮይና፣ ናተይ ደይሰምዖ እንድሕር ኮይኑ፣ ኣነ ደይሰምዖ እንድሕር ኮይነ፣ ኣነ ደይመኽሮ እንድሕር ኮይነ፣ ኣረጋይ ደይመኽረኒ እንድሕር ኮይኑ፣ ነቲ ብድሕሪት ዘሎ ሰብ እንታይ ኢና ክንገብሮ? እዚ ኩሉ ክንብሎ ዝፀናሕና ኣብ ዝባንና እዩ ዘሎ። ደይ ታሪኽና ኢና ለቢሽና ዘለና። ኤርትራ ሃገርና ካልእ ተሪፉ፣ ኤርትራ ሃገርና ሎሚ ዶ ትጠፍእ ፅባሕ ኣብ ትበሃለሉ ደረጃ ኢና ወዲቕና ዘለና። ንኣብነት ዕድል ስለ ዘይረኸበ፣ ቶም ሰብ ሕልሚ ዕድል ስለ ዘይረኸቡ ብእዝጋብሄር እቲ ንብዓት ኣዴታትና ደም ኣሕዋትናን ኣዝዩ እግዚኣብሄር ስለ ውፅዓት ምዃንና ስለ ዝኣምንና ኢና ክሳዕ ሕጂ ፀኒሕና ዘለና እምበር እንታይ ገይሩ ምዃኑ ኢሳያስ ንፈልጦ ነገር የለን። ከረክበኩም እየ፣ ኤርትራ ከረክበኩም እየ፣ ንዓይ ንስድራ ቤተይን ሓልውኒ ጥራይ እምበር ኤርትራ ከረክበኩም እየ ኢሉ ተፈራሪሙ ተኾነ ንፈልጦ ነገር የለን። ኣብ ደረጃ እዚ ኢና ወዲቕና ዘለና ንሕና ኤርትራውያን። ክሳዕ ኣብ ከምዚ ዝኣመሰለ ደረጃ ንወድቕ ንሕና ኤርትራውያን ታሪኽና ድዩ? ኣይ ታሪኽናን እዩ። ነዚ ታሪኽ እዚ፣ ነዚ ደይናህና ለቢስና ዘሎ ብላዕሊ ካቨር ኮይኑ ተሸፊንናዮ ዘለና ሕማቕ ታሪኽ ንዑ ኣልጊስና ልክዕ ኤሪትራና ከምቲ ኣቦታትና ቅድሚ 700 800 ዓመት ሕጊ ነዲፎም። ዓለም ኣብቲ እዋን እቲ እኮ ዓለም ዋላ ሓንቲ ብዛዕባ ዲሞክራሲ ይኹን ብዛዕባ መሰል ትፈልጦ ዘብላ ኣብ ዝነበረትሉ እዋን እኮ እዮም ኣቦታትና ነስላማይ ንኸስታናይ ነቲ ኣብኡ ዘሎ ወዲ ኣርባዓ ይኹን ወዲ ኣባት ንኩሉ ሕጊ ብሕጊ ተዳንዩ ክኸይድ እኮ እዮም ኣቦታትና እኮ ሕጊ እንዳባ ዲፎም። በዚ እኮ ኢና ንመሓደር ነርና ንሕና። ግደፍዎ ስርዓት ተኺልና፣ ግደፍ ብደቅና ብጀጋኑ ኣሕዋትና ደም ዝመፀ ናፅነት ተኺልናሲ ቀደም ቀደም ዓለም ሓንቲ ኣፍልጦ ኣብ ዘይነበረላ እዋን ኣቦታትና ምሁራን ናይ ዩኒቨርሲቲ ኮይኖም ዘይኮነሲ በላሕቲ ኣቦታት ስለ ዝነበሩና፣ ጀጋኑ ኣቦታት ስለ ዝነበሩና ሕጊ ነዲፎም ንጓል ኣንስተይቲ ንወዲ ተባዕታይ ናይ እንስሳ ሕጊ ከይተረፈ ነዲፎም እዮም እኮ ኣቦታትና ዝኸዱ ነይሮም። ንሕና ካብ ኣቦታትና ስምና እንድሕር ደኣ በቦታትና ንፅዋዕ ኮይንና ኣቦታትና ዝገበርዎ ከዘይንገብር፣ ኣቦታትና ዝገበርዎ ክንገብር እንድሕር ኮይንና ኸ ብኸምዚ ዘለናያ ዲና? ብከምዚ ዘለናዮ ከይንኸውን መታን ጸኒሕናዮ እዩ። እዚ ምፍልላይ ምጽርራፍ ጸኒሕናዮ ኢና። ክሳብ ሕጂ ደፍ ነገር የለን። ብኡ መጠን ከዓ ድማ ህዝብና ተጎዲኡ፣ ሃገርና ከዓ ተጎዲኣ፣ ኣብቲ ዝሓመቐ ደረጃ፣ ኣብቲ ክፉእ ደረጃ ዝበሃል በፂሕና ኣለና። ኣብ ዓለም ከም ኤርትራውያን ዝሓምቕ የለን። እዚ ኩሉ ኣሽሓት ጀጋኑ ናፅነቶም ረኺቦም ሲ ንናፅነቶም ምዕቃብ ስኢኖም ኣብ ዓለም ውግእ ኣብ ዘይብላ ዓዲ፣ ኣብ ዓለም ብስደተኛታት ካልኣይቲ ወይ ቀዳመይቲ ሃገር ዝኾነትላ ሃገር እያ ዘላትና እኮ። ከምዚ ስለ ዝጸንሓና ኢና፣ ምርዳእ ስለ ዘይጸንሓና እዩ። ሕጂ ኸዓ ክንሓስብ ከለና፣ ክንረዳዳእ እንድሕር ኮይንና፣ ኣብዚኣ ዝጸቕጠላ ዘለኹ ዘይንረዳዳእ ሰባት ስለ ዘለና ኢና። ዘይንረዳዳእ ሰባት፣ ንኣብነት እንድሕር ዳ ይቃለስ ኣልዩ፣ ኣነ ክቃለስ እየ ኢለ ኣብቲ ሚድያ ምጉስጓስ እሞ ይጽናሓልና፣ እቃለስ እንድሕር ሃልየ ምስ መን ክረዳዳእ ኣለኒ? ምስቲ ኣቐዲመ ዝፈልጦ ዝነበርኩ ቅድሚ 3 ዓመት 4 ዓመት ብሓደ ኣብ ዝኾነ ይኹን ሰላማዊ ሰልፊ ይኹን ኣብ ሓደ ብምርድዳእ ከምዚ ንግበር በል ከምዚ ንግበር ንበሃለሉ ዝነበርና፣ ምስኡ ክቃለስ ክኽእል ኣለኒ። ተቓላሳይ እዩ እሱ። ንኣብነት ኣረጋይ ሓጎስ እንድሕር ዳ ምስ ኣረጋይ ሓጎስ ብሓደ እንተዘይሃሊና፣ ናይ ኣረጋይ ሓጎስ ኣጆኻ እዚ ተርፍ ግበር ዝሓወይ፣ እንታይ ምንታይ በፂሕኩም ኣለኹም፣ ሓራይ ኣነ ከ እንታይ ክገብር ኢለ ዘይሓቶ እንድሕር ኮይነ፣ እዚ ክንብሎ ዝፀናሕና ክምለስ ይኽእል ዶ? እዚ ኣብ ዝባን ህዝብና በፂሑ ዘሎ፣ ኣብ ሃገርና ወሪዱ ዘሎ ጉድኣት መዕለቢ ክረክብ ይኽእል ዶ? ገገዛና ሒዝና፣ ሰብ እኮ ኩሉ መመሕደሪኡ ኣለዎ እዩ፣ ገገዝኡ ኣለዎ እዩ፣ ኣብ ዝኾነ ይኹን። ግን ብሃገራዊ ደረጃ እቲ ዝለዓለ ብትምህርቲ ይኹን እቲ ዝተሓተ ዘይተምሃረ ዜጋ ሓደ ኢና። ኣብዚኣ ኻ ድማ ክንረዳዳእ ክንክእል ኣለና። ብሃገር ደረጃ እዩ። ኣብዚኣ ንሓደ ዝፀርፎ ይብለይን ኣነ፣ ንሓደ ኻ ድማ ዘልዕሎ ይብለይን። ግን እጃመይ ከበርክት እየ። እቲ ሓደ ፕሮፌሰር ኮይኑ ዶክተር ኮይኑ ናቲ ስራሕ ክህልዎ ከሎ፣ ኣነ ኸዓ ድማ ናተይ ስራሕ ኣለኒ። ኣብታ ሃገር ግን ማዕረ ዜግነት ማዕረ መሰል እዩ ዘለና። ነዚኣ ክነረጋግፅ እንድሕር ኮይንና ግን፣ ነታ መሰልና ክንሓትት እንድሕር ኮይንና፣ በበይንና ኮይኑ ኣይኮነን። ሓደ ኣብ ኤርትራውያን ሓደ ኣብ ልዕሊ ሓደ ዝበልፅ ኣይኮነን። ናህና መንነትን ናህና ታሪኽን እዚ ክንገልጾ ዝጸናሕና እዩ። እዚ ክንገልጾ ዝጸናሕና እዩ። እሱ ድማ እንታይ እዩ? እሱ ድማ እንታይ እዩ? ኣቦታትና ካብ ጥንቲ ብሕጊ ዝኸዱ ዝነበሩ ኣቦታት እዮም ዘለውና። ብስምምዕ ዝኸዱ ዝነበሩ ኣቦታት እዮም ዘለውና። ኣባና ሕዚ ከመይ ኮይኑ እቲ ስምምዕን እቲ ሕጋውነትን ዝጠፍእ? ነዚ ከነምልሶ ክንፅዕር ክንክእል ኣለና። ስለዚ እዚ ክንገብር እንድሕር ኮይና ነብሲ ወከፍ ኤርትራዊ እጃሙ ከበርክት ክኽእል ኣለዎ። እጃሙ ከበርክት እንድሕር ኮይኑ ድማ ኣነ እንታይ ክገብር ይኽእል፣ እንታይ ክብል ክንክእል ኣለና። ነዚ ከዓ ድማ ኣነ ምስ እከለ ሓወይ ኮይነ ክሰርሕ ክኽእል ኣለኒ ክንብል ኣለና። ንኣብነት እዞም ንፉዓት ዝወፁ ኣብ ሚድያ ወፂኦም ምስ ኣሕዋቶም ክረዳድኡ ዝደልዩ ሰባት ንዕኦም ኣብ ሓደ እንድሕር ጠሪፍናዮም ካብቲ ስነ ሓሳቦም ድማ ነቲ ክፈላልየና ዝኽእል እዝን እዝን ፈላልየና፣ እዚ ከዓ ድማ ታሪክ ኣቦታትና ዘውርሰና እዩ ኢልና እንድሕር ዳ ክንጥርነፍ ንኽእል ኮይና፣ በዚኣ ከነረድእ ንኽእል እንድሕር ኮይና፣ ኣብ ሓደ መፂና ድማ ኢና ነቲ ብልዕሌና ዘሎ ክምህረና ክንዕድሞ፣ ነቲ ብትሕቴና ዘሎ ከዓ ድማ ንኸነረድኦ ንኽእል። ስለዚ ኣብዛ ናይ ሎም መዓልቲ መፂናላ ዘለና እዛ ዝተዋሃብናያ ግዜ ነብሲ ወከፍ ኤርትራዊ ሓቱ ክስከም ኣለዎ። ብሓደ ከይሰራሕና ከዓ ድማ ዓወት ክትመፅእ ከም ዘይትኽእል ኣሚንና ንሕና እቲ ክንገብር እዩ። ነዚ ድማ ኣብዛ ሰዓት እዚኣ ካብቲ ዝለዓለ ክሳብ እዛ ዝተሓተ ሓድነት ተድልየና ኣላ። ነዛ ሓድነት እዚኣ ከዓ ድማ ነብሲ ወከፍ ኤርትራዊ ክፅዋዕ ክኽእል ኣለዎ። ህዝቢ እንድሕር ጠሊቡ እዩ እኮ ዝኾነ ለውጢ ዝመፅእ። ከም ኣብነትሲ ኣብ ኢትዮጵያ ብረት ሒዞም ተታኹሾም ኣይኮኑን እኮ ለውጢ ምፅኦም። ህዝቢ ሓቲቱ፣ ህዝቢ ሓቲቱ፣ እዚ ለውጢ እዚ የድልየና ኣሎ ኢሉ ህዝቢ ሓቲቱ፣ እቲ ለውጢ መፅዩ። ንኣካያይዱ ኣይምልከተናን እዩ፣ ንዘለዎ ደረጃ ኣይምልከተናን እዩ። ብሓፈሽኡ ግን እቲ ፀላኢና እዩ፣ ን27 ዓመት ዶ ን20 ዓመት ገዚእና እዩ ዝብልዎ ዝነበሩ ስርዓት ወያነ እዩ ዝብልዎ፣ ካብቲ ዝነበሮ ስልጣን ኣውሪዶም ኣለዉ። ንሕና ከሳቶም ገዝኦም እዩ ነይሩ ብሕጊ፣ ብፓርላማ ኣለዎ። ኣብ ነፍሲ ወከፍ 5 ዓመት ምርጫ ይገብር እዩ፣ ሓሶት ይኹን ኣይኹን። ምስኡ ከዓ ድማ ሕጊ እናጠቐሱ እዮም ተቐፂዕካ ኣለኻ ዝብሉ። ህዝቢ ኤርትራ ኸ ብሽፍታ ካብ ዝመሓደር ክንደይ ዓመት ኮይኑ? ካብ 2000 ዓመተ ምህረት ነጆ ጥራይ እኽልቲ ብሽፍታ ካብ ዝመሓደር። እንድሕር ደኣ ንሕና ንጠልቦ እንታይ ድዩ? ምናልባት ኣብዚ ሲ ኣታታይ ንስኹም ዘይምልከተኩም ከምዝን ከምዝን ትገብሩ ይምልከቶ ኣሎ እኮ እዮም ይብሉ። ዋ፣ እንታይ ኮይኑ ዘይምልከተና? ንሕና ከ ህዝቢ ዘይኮንና ኢና? ብሕጊ ክንመሓደር ኣይንደልን ኢና? ሕጊ እንዳቦና ጠፊኡ ሲ፣ እዚ ዝመፀ ሕጊ ኸ ክንሪኦ ኣይንኽእልን? ኣብ ኤርትራ ሕጊ ትበሃል የለን። ብመሰረቱ ሎማዓልቲ ሰብ ዝቐተለ እዩ ተሸይሙ ዝሓድር። ነዚ ክንቅይሮ እንድሕር ኮይንና ኸ ነፍሲ ወከፍ ኣብዚኣ ዘለና ተራ ኣለና እዩ። ተራና ሓላፍነትና ፈሊጥና እታ ክንገብራ ዝግብኣና ምግባር እዩ። እቲ ምሁር ናቱ እጃም እንተገይሩ፣ እቲ ዘይተምሃረ ናቱ እጃም እንተዘይገይሩ፣ ንሕና ብኸመይ ኢና እቲ ንደልዮ ክኾነልና? ንሕና ፍልይ ዝበለ እኮ እዩ። ንሕና እኮ ካብ ዓለም ዝተፈለየ እኮ እዩ። ብዘይ ሕጊ እናተመራሕና ሃገርና ናበይ ገጻ ትኸይድ ኣላን ሃብቲ ሃገርና ምንታይ ይውዕል ኣሎን ወላ ሓንቲ እኮ ንፈልጦ የለን። ኣብዚ ሰዓት እዚ ብሓደ ደይ ንሰርሓሉ ምኽንያት እንታይ እዩ? ሃገራዊ ዕርቂ፣ ልባዊ ይቕሬታ ዘይንጽውዓሉስ እንታይ እዩ? ኣብዚ ሰዓት እዚ ኤርትራ ካብዚ ኣትያቶ ዘላ ዓዘቕቲ ከውፅእ ዘይተበገሰ ምሁር እንድሕር ኮይኑ ኣብ ምንታይ እዩ ትምህርቱ? ንኤርትራ ካብ ዓዘቕቲ ከውፅእ ዘይተበገሰ ጅግና እንድሕር ኮይኑ ኣብ ምንታይ እቲ ጅግንነቱ? ጅግንነት እኮ ኣብ ወረቐት ወይ ኣብ ታሴራ ኣይኮነን፣ ኣብ ተግባር እዩ። እከለ ከምዚ ኢሉኒ ነይሩ እዩ፣ እከለ ከምዚ ኢሉኒ ነይሩ ዓሚ ቅድሚ ዓሚ፣ ሕጂ ከዓ ድማ ከመይ ገረ ነቲ እሱ ዝበሎ ዝን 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 ተጋጊኻ ኢኻ፣ በዝን በዝን ከዓ ድማ ሒደና ይኽእል እዩ። እቲ ናተይ ናትካን ቁርቁስ ጽንሓልና እሞ ብደረጃ ሃገርና ንዛረብ። ሃገርና ናበይ ትኸይድ ኣላ? እዚ ማንም ትሕቲ ዕድመ ቆልዓ ሓቲትካዮ፣ ትሕቲ ዕድመ ቆልዓ ሓቲትካዮ ኤርትራ ኣብ ምንታይ ደረጃ ኣላ ክገልጸልካ ዝኽእል እዩ። መጽሓፍ ኣየድልዮ፣ ምሁር ኣየድልዮ፣ ናቱ ክኢላ ኣየድልዮ። ፀሓይ ርእዩ ፀሓያ ዘይብል ፍጡር የለን። ከም ፀሓይ ደሚቑ ናይ ህዝቢ ኤርትራ ወፅዓ ካብ ዓቐን ንላዕሊ ዒቕ ኢልና ዘሎ እዩ። ኣብዚ ሰዓት እዚ እንድሕር ደኣ እከለ ከምዚ ኢሉ እዩ፣ እከለ ትማሊ ከምዚ ኢሉ እዩ እንድሕር ክንበሃል ኮይና ብዙሕ ኣይንመነ እሞ ኤርትራሲ ከም ሃገር ኮይና ክትቀውም ኢና ኢልና ኣይንመነ። ነዚ ክንሰርሕ ዘይንኽእል እንድሕር ኮይና ኣይንመነ። እቲ ትምኒትና ባህ ይከውን። ምኽንያቱ እንድሕር ደኣ ከምዚ ክትከውን ኣለዋ ንብል እንድሕር ኮይና ኣብ ተግባር ክንሰርሕ ክንክእል ኣለና። ስለዚ እቲ ኣብ ተግባር ንሰርሓሉ ሓድነት እዩ። እዚ ሓድነት ዝበሃል ምናልባት ሕጂ ንፈጥሮ ኣይኮነን። ኣብዚ ኣለዉ እዮም፣ ባዕሎም ክገልፅዎ እዩ ዝግባእ ነይሩ። ኣለዉ እዮም ተጋደልቲ ኣያታትና፣ ኩሉ ዝረኣዩ ኣለዉ እዮም። እሳቶም ክገልፅዎ እዩ ዝግባእ። እሶም እንተዘይገለፅዎ ድማ እቲ ሓቂ ንሱ እዩ። እቲ ሓቂ ንሱ እዩ። ክገልፁልና ብሕጂ እውን ከስተምህሩና ፅቡቕ እዩ። እቲ ሓድነት ግን ታሪክ ህዝቢ ኤርትራ፣ ኤርትራ ተባሂላ ክትቀውም ህዝቢ ኤርትራ ብኣማኢት ኣሽሓት 200 ወይ 300 ሽሕ ዝኣክል ሰብ ኣዋፊሩ ን2-3 ሚልዮን ዝውንን ሰራዊት እዩ ስዒሩ። እዚ ብምንታይ እዩ ስዒርዎ እንተኢልና ብሓድነት እዩ። ሓድነት ስለ ዝነበረ ኣነ ክሓልፍ ንስኻ ትፅናሕ ደኣ፣ እቲ ዝተረፈ ድማ እከለ ሓወይ ደኣ ከምዚ ኢሉ እንዲ ሓሊፉ ኣነ ኸ ደኣ ነዚ ዝተረፈ እናተባሃለ እዩ እምበር ከምዚ ዘለናዮ እንተንኸውን እሞ ኣይኮነን። ዓረመሾሽ ኣብቲ እዋንቲ ኣብ ዓለም ኣብ ቅርኒ ኣፍሪቃ ኣሎ ዝበሃል ጸሊም ኮኸብ ሓያል ሰራዊት ክስዕር ንሓንቲ ጎቦ እውን ክቋፃፀር ኣይምኽኣለን ከምዚ ንሕና ዘለናዮ። ስለዚ ወለዶና ኣብቲ ዝኸፍአ ታሪክ ወዲቑ ዘሎ። ነዘለ እኳ ከምዚ ኢሉ ንምንታይ ከምዚ ኢሉ ዝብለን ዘይኮነ ነዛ ርእይቲ እዚኣ ኣብ ህዝብና ዝወርድ ዘሎ ስቃይን ኣብ ሃገርና ዝወርድ ዘሎ ዕንወትን ነዚ ርኢና ኣብ ሓደ ዘይንኾነሉ ምኽንያት እንታይ እዩ? እምበር ናይ ሎም መዓልቲ መምፅእየይ እዛ ርእስቲ እዚኣ እያ። ሕጂ እታ ክብላ ዝሓሰብኩ እዚኣ እያ። ዝኾነ ሕቶ ዘለዎ ክሰምዕ ወይ ድውስኽ እንድሕር ሃልይዎ እውን ኣብዚኣ ናብዚኣ እንተሪፋ ኣላ ድብለኒ ክሰምዐ። ብሓፈሽኡ ግን ካብ ማንም ንላዕሊ ኣብዛ ሰዓት እዚኣ ካብ ማንም ግዜ ንላዕሊ ሓድነት ተድልየና ኣላ። ንኣብነት ሕጂ ከምዚ ዝበሃል ዘሎ ዶኩመንታሪ ፊልም ክስራሕ እዩ፣ ናብቲ ህዝቢ ክግለጽ ይበሃል ኣሎ። ከም ብደ የዕብዮ ኣብ ገዛይ ኮይነ ድየ? እቶም ካልእ ኣሕዋትና ኣብቲ ዘለዋ ኮይኖም ድዮም? ነዚአን ንከምዚ ዝኣመሰለ ከነፍሽል እውን ኩላህና ኣብ ሓደ ኮይንና ክንሰርሕ ክንክእል ኣለና። ነፍሲ ወከፍ ኣብዚ ሚድያ ንወፅእ ሰባት ክደግማ፣ ነፍሲ ወከፍ ኣብዚ ሚድያ ንወፅእ ሰባት ነፃ ሰባት ኢና። ነፃ ሰባት ስቃይ ህዝቢ ኤርትራ የሕሚምና ጥራይ ንወፅእ ኢና። ስቃይ ህዝቢ ኤርትራ ኣሕሚምና ንወፅእ እንድሕር ኮይና ብሓደ ደይ ንሰርሓሉ እንታይ? ኣብዚ ሓላፍነት ዝደሊ ኣሎ ድዩ? ኣብዚ ማዕርግ ዝደሊ ኣሎ ድዩ? እንታይ ዓይነት ማዕርግ ክቕበል ኣብዚ? እንታይ ዓይነት ሓላፍነት ክቕበል ኣብዚ? እቲ ንቕበሎ ሓላፍነትን ዋ ማዕርግና ንሕና ኣብ ወለዶና ንሕና ብተወለድናሉ ንሕና ብስረ ዳዓጠቕናሉ ኤሪትራና ካብ ትጠፍእ ዋ ንሕና ዳ ቀዲምና ንጠፍእ ከምቶም ኣያታትና ክንብል እዩ ዝግባኣና። ማዕረ ዝኸውን ክኽእል ኣለዎ። ስለዚ የጠቓልል ኣለኹ። ሕጂ እውን እተን ነጥብታት ኣብ ዝተፈላለየ ኣተሓሳስባ ዝፀናሕና ሰባት ብፍላይ ኣብ ሚድያ ንወፅእ ኣብ ሓደ ክንመፅእ ክንክእል ኣለና። ኣብ ሓደ ዘምፅኣና ድማ ኩሉ እቲ ነመሓላልፎ ሓበሬታ ናብ ህዝቢ እዩ። እቲ ህዝቢ ክቃለስ ክኽእል ኣለዎ ኢና ንብል። ክቃለስ ንቃለስ ንብል እንድሕር ሃሊና፣ ክንቃለስ ክንመርሕ ንብል እንድሕር ሃሊና፣ ኣብዚኣ ነፍሲ ወከፍ ኣብ ሚድያ ዝወፅእ ዝኾነ ሓላፍነት ትበሃል የብሉን። ከም ዘይብሉ ከዓ እፈልጥ እዩ። እንታይ ደኣ መሳልል መራኸቢ ወይ ጋዜጠኛ፣ እዝን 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 ኣሎ ሓበሬታ ናብ ህዝቢ ዘመሓላልፍ፣ እቲ ህዝቢ ድማ በታ ዝወፀት ሓቀኛ ሓበሬታ ተመርኪሱ ነቲ ሓቂ ሒዙ ንክኸይድ እዩ። እንድሕር ከምዚኣ ኮይና እታ እምነትና፣ እስከ ብኣና ንጀምር። እቶም ናፃ ሰባት ክብል ከለኹ ብሓደ ንምወል ኣይኮና። ንኣብነት ኣነ እከለ ከም ዝግበር ከም ዝግበር ኢሉ ዝምውለኒ የብለይን። ብናተይ ክገብር ኣለኒ። ኣነ ኤርትራዊ እየ። ኤርትራ ሃገረይ እናጠፈት ኣብ ማዕዲ ካብ ድርኢ እቲ እጃመይ ከበርክት ኣለኒ። እቲ ክገብሮ ዝግባኣኒ ክገብር ኣለኒ ኢለ ተበጊሸ እየ ዝኸይድ። ሓደ ሓውና ከዓ ከምኡ፣ ሜሮን ሓውና ከምኡ ንበሎ ንኣብነት፣ ዘሮ ሓውና ከምኡ። ከምኡ እንድሕር ኮይና ብሓደ ክንሰርሕ ዘይንኽእለሉ መንገዲ እንታይ እዩ? ንኣብነት ምሳይ ዘለዉ እዞም ፎሎወርሲ እቶም ጥራይ ተደዋዊልና እንታይ ትገብር ኣለኻ ብል ኣብ ጎንኻ ኣለኻ ኣለና ብሉኒ። ይፈልጡ እኮ እዮም። ኣነ ዝመርሖ ግንባር ከም ዘየለ ፈልጡ እዮም። ናተይ ሓላፍነት ግን ንኸራኽቦም፣ ምስቶም ክሰርሑ ዝኽእሉ ንኸራኽቦም እዮም ከምኡ ዝብሉኒ። ነፍሲ ወከፍ ከምኡ ከም ዘለውና ከዓ ተኣማመን እየ ኣነ። ኣብ ነፍሲ ወከፍ ግሩፕ ኣቲና ንዛረቦ እውን ከምኡ እዩ። ነዞም ተቓለስቲ እዚኣቶም ንሕና እኮ ኣብ ሓደ ንምፃእ ክንብል ከለና እኮ ክቃለሱ ዝደልዩ ሰባት ነራኽቦም፣ በብወገኖም ዘለዉ ነራኽቦም እዩ። ንኣብነት ንዓ ተቓለሰ ዕብዮ እንድሕር ኢልኩምኒ ሓንቲ ክላሽን እየ ዝሕዝ። ተተኩሸ ሓንቲ ጥይት እየ ትኩስ። ሓደ ሰብ ከያ ዝቐትል። ካብዚ ሚልዮን ኣብኡ ዘሎ ወይ ኣሽሓት ጸላእቲ ዘለውኒ ሓደ እየ ትኩስ። እንድሕር ደኣ ከመይ ደኣ መሰሉ ኣሽሓት ኣፍርየ ግን እቶም ከማይ ዝኣመሰሉ ሓንቲ ሓንቲ እንድሕር ሒዞም ካብ ኣማኢት ካብ ሓደ ዓሰርተ ኣማኢት ኣሽሓት ይመጽእ። ኣሽሓት ድማ ድርዒ እዩ። ድርዒ ዘለዎ ከዓ ፈንቃል ይብሉ። ስለዚ ነዚኣ ክንሰርሕ ክንክእል ኣለና። ተን ነጥብታት ቀዳማይ ሓድነት ንግበር ኢልና ንሰማማዕ። ብስምምዕና መሰረት ሓደ ሰብ ወካሊ ንገብር። እዚ ወካሊና ዝኾነ ሰብ ንዓና ክጥርንፉና ዝኽእሉን ሓሳባትና እንታይ ምዃኑን ብኸምዚ ንዝን ናይ ሎማዓልቲ ዝርእስቲ ዝኸውን ኣለዎ። እከለ ከምዚ ክገብር ዝኽእል ሎማዓልቲ እከለ ከምዚ ከምዚ መደብ ስለ ዘሎ ኣብዛ ሰዓት እዚኣ በብሰዓት ስኻ ኣብዛ ሰዓት እዚኣ ዝብሉ ሰባት ክመርፀልና። እዞም ሰባት እዚኣቶም ድማ ሃገራውያንን ብሓቂ ናይ ልቢ ተቓለስትን ኤርትራ ካብቲ ዘላቶ መጻበቦን ህዝቢ ኤርትራ ካብዚ ዘለዎ ሓሳረ መከራ ክወፅእ ዝሰርሑ ሰባትን ልክዕ ንሕና ተኣኪብና ነዞም ሰባት እዚኣቶም ንመርፆም። እዞም ሰባት እዚኣቶም ድማ በቲ ዝተዋህቦም ሓላፍነት ንሕና ኣይኮንና ንህቦም እቲ ሓላፍነት ህዝቢ ኤርትራ እዩ ዝህቦም። ንህዝቢ ኤርትራ ካብቲ ዘለዎ መከራን ሽግርን ከውፁ እቲ እጃሞም ከበርክቱ ዝተዳለዉ ሰባት እዮም። ልክዕ እዚኣ እከለ ከምዚኣን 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 እዚአን ሎማዓልቲ እዚአን ክትገብር ኣለካ፣ እዚአን እዚአን ከዓ የድልያና እየን፣ ኣገደስቲ ሎማዓልቲ ክመሓላለፋ ዝግበአን ነጥብታት ኣብዚአን ኣብዚአን እየን እሞ እከለ ሰዓት ከምዚኣ ክትሕልፍ ኢኻ። ሽዑ እንታይ እዩ እቲ ንሕልፎ መልእኽትታት? እዚ ኩሉ ኣብ ታሕቲ ዘሎ ጨጓር ዳንጋ ክንዱ ዝኣክል ጨጓር ዳንጋ ከፍሪ ይኽእል። ኣብ ውሽጢ ዓዲ ዘሎ ይኹን ኣብዚ ሃገር ዘሎ ይኹን ብሓደ ኣተሓሳስባ እንድሕር ከይድና እቲ ኣተሓሳስባ ድማ ንዑ ዝውክል በዞም ኮሚቴ እዚኣቶም እንድሕር ከይድና ዓወትና ኣብ ዝሓፀረ ክኸውን እዩ። ነፍሲ ወከፍ ምሳና ደምስ ሰብ ንኣብነት ብቐዳማይ ኣብ ናይ ሬድዮ መሓሪ 700 ሰብ እከታተሉ ነይሩ። ካብዞም 700 ሰብ ኮነ ኢለ ቆፂረ ኣነ እቶም ናተይ ፍሬንድ ዝነበሩ 37 ሰባት ካብ ናተይ ፍሬንድ ቆፂረ። ካብቶም ናተይ ዝነበሩ ጥራይ እቶም ዝረኣኽዎም እየ እስኪ ክርእየ ኢለ ዝረኣኽዎም እቶም ኣነ ዝፈልጦም ናተይ ፍሬንድ 37 ሰባት ነይሮም። እዞም 37 ሰባት እዚኣቶም ኣብ ነፍሲ ወከፍ ኣለዉ ክቃለሱ እዮም ዝደልዩ። ጥራይ እዚኦም ኣነ ምሳይ ዘለዉ እየ ዝብለኩም ዘለኹ። ምስ ካልእ ዘለዉ ድማ ከምኡ። እዞም ናተይን እዞም ኩሉ ግዜ ናተይ ፍሬንድን በል እስከ ኣጆኻ ድሓን ከምዚ ክንገብር ኢና ኣብ ምንታይ በፂሕካ ኣለኻ እንድብሉንን ንኣብነት እዞም 37 ምስቶም 700 ዝነበሩ ካብኣቶም ገለ ሚእቲ ቆንጭካን ኣብ ሓደ ሓሳብ ዘለዉ እዮም። ክራኸቡ ግን ኣይክእሉን እዮም። ነዚኦም እንድሕር ኣራኺብናዮም ተራና እጃምና ጌርና ኣለና ማለት እዩ። እቲ ቃልሲ ዝበሃል ድማ እዚኣ እያ። ንቃለስ እንድሕር ኮይና ንቃለስ ኣለና ንብል እንድሕር ኮይና ንተቃላሳይ ትርክቱ ፈሊጥካ ቦትኡ ምሃብ እዩ። እምበር ብኣፍካ ተቃላሳይ ስለ ዝበልካ ብኣፍካ ስለ ዝመደርካ ኤርትራ ሎማዓልቲ ንኢሳያስ ሎማዓልቲ ከምዚኣ ክንገብሮ ኢና ኢሳያስ ከም ዝተገበረ ኤርትራ ናብዚ ወዲቓ ዘላ ይበሃል እዩ። ኤርትራ ካብዚ ዘላቶ ደረጃ ብኸመይ ትወፅእ ዝቃለስ ደኣ እምበር ዝምድር ኣይኮነን ዘድልየና ዘሎ ሰዓት እዚ። ስለዚ ነዞም ኣብታ ነጥበይ ናይ መወዳእታ ትመፅእ ሰባት እዚኣቶም ከራኽበልና ዝኽእል ንፈልና ዝኽእል ካብዞም ኣብ ላይፍ ንወፅእ ሰባት ንደዋወል ኢና እውን ብሓፈሽኡ ንደዋወል ኢና። ካብዚኦም ሰባት መሪፅና በዛ ኣጋጣሚ ንሩም ሕድሪ ጀጋኑና ነዚ ፓልቶክ ሩምን ንናይ ሕድሪ ጀጋኑና ፌስቡክ ሚድያን ኣዝየ ከመስግኖ ይፈቱ። ምክንያቱ ኣብ ዝኾነ ይኹን ምስቶም ክገብሩ ዝኽእሉ ሰባት የራኽበና። ኣብዚኣ እውን ከም ናተይ ነዞም ከምኡ ገይሮም ክሰርሑ ዝኽእሉ ሰባትን ነቶም ኣብ ሚድያ ዘለዉ ሰባትን ዓዲሙ ኣብ ዝሓፀረ እዋን ነዛ ሓድነት እዚኣ ክንገብራ በዛ ኣጋጣሚ ንኽሕግዘና ነዚ ሩምን ነቶም ኣብኡ ዘለዉ ሰራሕተኛ ህርኩታት ንፉዓት ኣድሚንን በዛ ኣጋጣሚ ምሕፅንታ የቕርብ። ኣብ መወዳእታ እታ ክንገብራ ዝግብኣና ኣብዛ ነጥቢ እዚኣ ኮይና ነዚ ኩሉ ፀን ኢልኩም ዝሰማዕኩምኒ ከመስግነኩም እፈቱ ኣለኹ እየ። ሕቶ ዘለዎ በቲ ዓቕመይ ክምልስ ድልው እየ። ኣድሚን ተን ሓሳበይ ዝነበራ እዚአን እየን። ክውሰኽ ዘለዎ ድማ ብሓደ እናወሰኽና ክንከይድ። የቐንየለይ። ፅን ኢልኩም ሰማዕኩምኒ። ማይክ ፍሪ። እስኪ ኣይሰምዖን ኣለኹ። ኣድሚን እስኪ እቶ እስኪ ትስማዕ ኣለኻ። ሓደ ሓደ ግዜ ናይ ዓወት ተኹሲ ሓድነትና ኣይሰማዕክን ኣለኹ። ወፅየ ዶ ክኣቱ? ኖ ኖ፣ ትስማዕ ኣለኻ። ሓደ ሓደ ግዜ ብላዕሊ ሰብ ክድውሉለይ ፀኒሖም እሞ ድምፂ ተዓፅያ ኣላ መስለኒ። ወፅየ ክኣቱ እየ። ኦኬ፣ ትሰምዓኒ ኣለኻ እንዲኻ ጨጓር ዳንጋ? ትሰምዓኒ ኣለኻ? ኣነ ወፅየ ክኣቱ እየ፣ ኣይሰምዓክን ኣለኹ። ኦኬ፣ ሕራይ በል፣ ሕራይ። ይስማዕ ኣለኹ ዶ? ትሰማምዑ ጸኒሕኩም ኢኹም። ከመይ ገይርኩም ተመላሊስኩም ኣይዶኖ፣ ግን ክትሰማምዑ ጸኒሕኩም ኢኹም። ይስማዕ ኣለኹ፣ ክልቴኹም ክትሰማምዑ ጸኒሕኩም። እቲ ሓደ ነቲ ሓደ ሰምዖ ነይሩ። ዳት ዋይ መሊሱ ሰምዓካ ኣለኹን ሰምዓካ ኣለኹ፣ ሰምዓኒ ኣለኻ ዲኻ? ኣነ ከስማዕ ኣለኹ ዶ? ኣነ ቃ ተመሊሰ ኣለኹ። ኣነ ስማዕ እንድሕር ኣለኹ፣ ክቡራት ኣሕዋት፣ ጋሻና ወፂኡ ክሳብ ዝኣቱ ክፅበ ፍሬሽ ገይራቶ ኣላ ማለት እዩ። ኮምፒውተር ፍሬሽ ገይራቶ ኣላ፣ ከምቲ ናይ ሕጂ ገይራት ነበረት። ክንፅበ ኢና ክቡር ጋሻና የዕብዮ። ሎሚ ምሳና ብኣነ ጨጓር ዳንጋ ቁፅሪ 1፣ ናምበር 1። እትሰምዓኒ ተለኻ ጋሻና ምልክት ክትበን ትኽእል ዶ? ናብ ሕቶታት መደብ ክንሰጋገር ሓድነትና ኣላ። ሕቶ ዘለዋ ቅድሚ ኩሉ ትሰሪዓ ኣላ። ካብ ዓንቲ ሪጋ ባኒ ዱኳን እንዳ ህግደፍ ገይራታ ካብ ዓንቲ ትሰሪዓ። እምኒ ቀሚጣትላ ከይትኸይድ ሪጋ ሒዛ። ጨጓር ዳንጋ ትሰምዓኒ ተለኻ ክቡር ጋሻና ኮምፒውተር ፍሪዝ ገይራቶ ኣላ። ኦኬ፣ ወፂኡ ክሳብ ዝምለስ ሓንሳእ ተፀመሙና። ኣብ ናይ ሕቶ መደብ ኢና ኣቲና ዘለና። በዚ ኣጋጣሚ ክትሓቱ ትደልዩ ካብቲ ተላዒሉ ዘሎ ሓቢርካ ናይ ምስራሕ፣ ብፍላይ ንሜድያ ዝምልከት ኣብ መራኸቢ ብዙሃን ዝነጥፋ ዘለዋ ኣብ ዝተፈላለየ ራድዮ፣ ፓልቶክ፣ እቲ ኩሉ ኮታ ኣብቲ ናይ ሜድያ ኣብ ሓደ ኮይኑ ክሰርሕ ኣለዎ። ግዜኡ ሕጂ እዩ። ጋሻና፣ ትሰምዓኒ ተለኻ ምልክት ምሃበኒ። ኣብቲ መደብ ናይ ሕቶ ክንሰጋገር። ትሰምዓኒ ተለኻ ምልክት ምሃበኒ። ሓደ ሓደ ዋላ ተሂብካኒ፣ ናብ ሕቶታትና ክንከይድ ክንሰግር። ኦኬ። ይስማዕ። ኦኬ፣ ታንክ ዩ፣ ታንክ ዩ። የዕብዮ ክቡር ጋሻና። ኦኬ፣ ሓድነትና፣ ቀዳመይቲ ሕቶ ናባኺ እያ። ጎን። ኦኬ፣ ሕራይ፣ ሕቶ የብልካ እንዲ ኣነ ደኣ ድሕሬኻ ክሓትት እየ ተጸብየ ነይረ። ኦኬ፣ እንቋዕ ደሓን መጻኻ ቀዳምነት ክቡር ጋሻና። የቐንየልና፣ ዕድመና ኣኽቢርካ ምጻእካ፣ የቐንየልና እንዳበልኩ እየ። ኣብ ሜድያታት ዝነጥፉ ኩሉና ክንጥርነፍ እንዲና ትብል። ኣብ ገለገለ ሜድያታት ከኣኒ ነንሕድሕድና ንጋራጨወሉ ወይ ከዓ መብዛሕትኡ ኣብ ጸርፊ ጥራይ ዝህንደዱ ሰባት ኣለዉ። ሕጂ ምስዚኦም ከምዚኦም ዓይነት ሰባት ሲ ብኸመይ ኣገባብ ክንሰርሕ ወይ ከኣኒ እንታይ ዓይነት ሕግታት ከነቐምጠሎም? እዚኣ እስከ ቁሩብ መልሰለይ፣ ለኣኑ ተጋራጭኒ ጸኒሑ ነው። ኣለዉ ብዙሓት፣ መብዛሕትኦም ጸረ ደለይቲ ፍትሒ ጥራይ፣ ንደለይቲ ፍትሒ ደውፅዎ ዘረባ ወይ ድበልዎ ንዑ ጥራይ ክመላለሱ ዝህቅኑ፣ ናብኣ ጥራይ ከምኡ። ሕጂ ከም ደለይቲ ፍትሒ ኮይና ነንሕድሕድና ንኣብነት ቅድሚ ክንደይ ከማን ወፂኣ ነይራ፣ ብዚ ናይ ኣሰና ዘውፅኣ ሓደ ተቃዊሙ ሓሶት ኢሉ። ሕጂ ንሕና ሰጢምና ክንሰርሕ ግባኣና። ብኸመይ ኣገባብ ሰጢምና ንክንሰርሕ ወይ ከዓ ነቲ ዝወፅእ ወረታት ብደገ ከመይ ጌርና ከነጋውሖ ተሰማሚዕና፣ ብኸመይ ትጥምታ እዚኣ፣ ከመይ ትምልሳ ንዓ፣ እዚኣ ሕቶይ ንዓኻ። እስማዕ ኣለኹ ዶ? የቐንየለይ ሓድነትና። ጸቡቕ። እወ፣ የቐንየለይ ሓድነትና ስለቲ ብሱል ሕቶኺ። እወ፣ ትኽክል እዩ። እንታይ ኣሎ መስለኪ? ብሓፈሽኡ ኣለዉ እዮም። እቲ ሓድነት ንግበር ክንብል ከለና እኮ ንብኹሉ ጠራኒፍካ ማለት እኮ ኣይኮነን። ወላ ሓደ ኮሚደረ እኮ ጥዑይን ሕሙምን ብሓደ ኣይተቐምጦን ኢኻ። እቲ ጠጥዑዩ ኢኻ ትፈልዮ። እቲ ሓድነት ክንጅምረ እንድሕር ኮይና፣ እቶም ዝጻረፉ እስኪ ክሳብ ዝመሃሩ ይጽንሑ። እቶም ብሓቂ ዝፅዕሩ ኣለዉ። ብሓቂ ሓድነት ከምዚ ክንገብር ኣለና፣ ህዝቢ ኤርትራ ሓራ ክወፅእ እንድሕር ኮይኑ እጃምካ ክተበርክት ኣለካ ድብሉ ሰባት እኮ ኣለዉ እዮም። ኣብ ሰባት ኣብ ፐርሰናሊ ኣትዮም ክፃረፉ ዘይውዕሉ ሓድነት ጥራይ ዝፅዕሩ ሰባት እኮ ኣለዉ እዮም። ክጠቕሶም እውን ነይረ፣ ዓንተ ወይ ጠቕሶም እውን ነይረ። መጀመርያ እሞ በዚኦም ንጀምር። ብስከድና እንድሕር እዚኦም ኣብ ኣድማዒ ሓይሊ ከይዶም እቶም ዝፃረፉ እኮ ቦታ ይብሎምን። ክንደይ እኮ ቅድሚ ሕጂ እኮ ክንደይ ላይፍ ዘይጀመሩ፣ ክንደይ ላይፍ ዘይኣተዉ እኮ፣ ዝኣትዉ እኮ ብዙሓት እዮም ነሩ። ግን እቲ ናህቶም ስነ ሓሳብ ንድሕሪት ዝጎትት ስለ ዝኾነ ሰዓቢ ይረኸቡን ተሪፎም ወገሮም ከዓ ኣቋሪፆም እዮም። ስለዚ እቶም ክፃረፉ ዝውዕሉ ወይ ነቲ ደላይ ፍትሒ ዝኾነ ወይ ነቲ ተቓላሳይ ዝኾነ መንቀርሳ ዝኾንዎ እኮ ንሕና ኣብ ሓደ እንድሕር መፂና እቶም ውሑዳት ሰባት መጀመሪ ከማንነት ንዛረበላ ነርና ኢና። ዋላ እውን እዛ ከም ነጥቢ ከም እስኪ ከም ኣዘራርቢ ትኾነና ኢለ ዝሓረኽዋ እውን መጀመርያ ምስ ርእዲ መሓሪ ኢና ተዛሪበ። እንታይ ደኣ እዚ ትገብሮ ዘለኻ ፅቡቕ እዩ፣ ግን በበይንኻ ኮይኑ ኣብ ድብል ምስ ዕለልና እሞ ሓደ ኔትወርክ ንፍጠር። ንኣብነት ደሓን እቶም ክፀንሑ ዝግብኦም ክፀንሑ እዮም። እቶም ኣብ ሓደ መድረክ ዘለናን እቶም ሓደ ዓይነት ፍሬንድ ዘለውናን ኣብ ሓደ ንምፃእ እሞ ንኣብነት ሰለስተ ኣርባዕተ ዋላ ኣስማቶም ክጠቕሶ፣ ፌበን ንሓድነት እያ ትፅውዕ፣ ሜሮን ንሓድነት እዩ ዝፅውዕ፣ ዘርኡ ንሓድነት እዩ ዝፅውዕ፣ ተመስገን ሓውና ንሓድነት እዩ ዝፅውዕ፣ ረዲ መሓር ሓውና ከዓ ድማ ንሓድነት እዩ ዝፅውዕ። በዚኦም እሞ ንጀምር። ኣረጋይ ሓጎስ እውን ንሓድነት እዩ፣ ፀርፊ ገዲፍካ፣ ፀርፊ ይፃረፍ እዩ። ነቲ ፀርፍን ነቲ ዘየድሊ ነገራትን እንድሕር ደኣ ክውግዶ ክኢሉ ልዕሊ ኣረጋይ ተቓላሳይ የለን። ከምፃና ዝኽእል እውን ንሱ እዩ። እዚኦም ኣለዉ እዮም። እዚኦም እቶም ሓድነት ዝፅውዑ እዮም። ብሓደ ክንከውን ኣለና ዝብሉ እዮም። ውሑድ ሰብ ከዓ የብሎምን። ሓያል ሰብ እዩ ዘለዎም። በበይኑ ነናቱ እቲኦም ክወፁ ከለዉ እቲ ናቶም ሰምዕ፣ ናይቲ ሓደ ክወፅእ ከሎ ናይቲ ሓደ ሰምዕ፣ ኩላህና ኣብ ሓደ ክንወፅእ ከለና ድማ ኣብቲ ደዳኣመነሉ እጓጃጀል። እዚ ጥራይ ስለ ዝኾነ እዩ እምበር እዚኦም እኮ ሓድነት ዝፅውዑ እዮም። እቶም ካልእ እዞም ተቃወምቲ ወይ ነቶም ደለይቲ ፍትሒ ከምዚ እዮም ዝብሉ ስለ ሓድነት ዝተባህለ ኣብ ሓደ ክንመፅእ ኢና ማለት ኣይኮነን። በዞም ኣብ ሓደ ኣተሓሳስባ ዘለዉ ሓደ ፈነወ ፕሮግራም ዘለውን እሞ በዚኦም እሞ ንጀምር። ናይዚኦም ኣድማዕነት ተራእዩ ሽዑ ነቶም ክፃረፉ ዝፀንሑ እውን ምሂርካን ቀፂዕኻን ዝምለስሉ ምኽንያት የለን። ስለዚ እቶም ዝፃረፉ ወይ እቶም ከውና እንድሕር ኢልናስ ማዕበል ተላይ ክንዕድሞ ኣለና ማለት እዩ። ስለዚ ኣብ ላይፍ ዝወፀ ጥራይ ዘይኮነ፣ ንኣብነት ኣብዚ እኮ ላይፍ ዝወፁ እኮ ብኣውራጃ ዝጉስጉሱ እኮ ኣለዉ እዮም፣ ብሃይማኖት ዝጉስጉሱ እኮ ኣለዉ እዮም። ነዚኦም ከነውድቖም እንድሕር ኮይና ግን ንሕና እሳቶም ዝበልዎ ክንደግም ዘይኮና ንሕና እሞ ሓድነትና ንግበር፣ ነዞም ከምኡ ዝኣመሰሉ ይፅንሑ እሞ ብኣና ተማሂሮም ናባና ክመፁ። እዚኦም ምሳና ብሓደ ክኾኑ ዝሰርሑ ኣለዉ ማለት ግን ኣይኮነን። እቲ ብዙሑ ኣብ መብዛሕትኡ ተቓላሳይ ህዝቢ ናይ ኣውራጃ ፀገም የብሉን፣ ናይ ሃይማኖት ፀገም የብሉን። እዚ ክፍታሕ እንድሕር ኮይኑ ከዓ ድማ ኣብ ውሽጢ ዓዲ እዩ ዝፍታሕ። ኣብ ኤርትራ ከምኡ ዝበሃል ፀገም የለን። ኣብዚ ደገ ፀላእትና ነንሕድሕድና ምእንቲ ብሓደ ከይንኸይድ ፀላእትና ዝፈጠርዎ መዓልታዊ ድህቡና ስራሕ እዩ። ኣብኡ ኢና ኮለል ንብል ዘለና። ስለዚ እሶም እሞ ሓንሳብ እሞ ይፅንሑ፣ በዞም ሓድነት ኢልና ንጉስጉስ ዘለና እሞ ኣብ ሓደ ንምፃእ። ድሕሪኡ ንዕኦም እታ ንመርፃ ኮሚቴ ንዕኦም ከዓ መርግፆም ኣነፂራ ኣንፃር ናይ እቲ ዘሎ ቃልሲ ዝኸድሉ ምኽንያት ዘየለ እንድሕር ኮይኑ ብሓደ ምስኦም ክንሰርሕ ፀገም የለን። ኣንፃር ንሓድነትና ድትንክፍ እንድሕር ሃልዩ ኮይኑ ግን ንምንታይ ዳ ሓደ ንኸውን ኣለና ንሕና? እሳቶም እውን ካባና ክእሉ እዮም። ስለዚ እቶም ኣብ ሓደ ኣተሓሳስባ ዘለና ሰባት እሞ ብሓደ ንምፃእ፣ ብውሕድ እሞ ንጀምር። እቲ ሓቀኛ ደላይ ለውጢ ከምዚ ድብል ርድኢት እዩ ዘለኒ። ክሰማዓኪ ድማ እስማዕ ኣሎ ሕጂ፣ ስማዕ ኣለኹ ዶ? ፅቡቕ ፅቡቕ። እቲ ናተይ ከምዚ እዩ፣ እቲ ሓድነት ክንገብር ኣለና ክብል ከለኹ ድማ በዚኦም ሰባት እዚኣቶም ክብገስ ኣለዎ ድብል እዩ ናተይ ርእይቶ። እታ ሕቶ ተመሊሻልካ ክትከውን ተስፋ ገብር። ትርብሽ እያ ናተይ ማይክ። ስማዕ ኣለኹ ዶ? ማይከይ ክትርብሽ እያ ኣላ። ደሓን ኣላ? ደሓን ኣላ ድምፃ ማይክ? ኦኬ፣ ደሓን ኣላ። ኦኬ፣ ታንክ ዩ። ኣነ ሓንቲ ሕቶ ኣላ። እቲ ኣልዒልካዮ ዘለኻ ኣርእስቲ ኣገዳሲ እዩ። ብዙሕ ግዜ እውን ዝለዓልን ብዙሕ ግዜ ንካትዓሉ ኢና። ከም ህዝቢ ሓደ ናይ ሜድያ ፎሩም ክህልወና ኣሎ። ኣትሊስት እቲ ማዕከን ሓበሬታ እዩ። ምኽንያቱ ሓበሬታ ክበሃል ከሎ ሓቀኛ ሓበሬታ እዩ እቲ ናይ ብሓቂ ሓይሊ። ምኽንያቱ ጌጋ ሓበሬታ ጎዳም መገዲ እዩ። እንተኾነ ግን እቲ ጌጋ ሓበሬታ ብጉጅለ ኢሳያስ ዝፍኖ ብ03 ክሰዓር ተኾይኑ ሓደ ሓቀኛ ዝኾነ ናይ ሓበሬታ ማዕከን ክህልወካ ኣሎ ማለት እዩ። ኣትሊስት ሓደ ናሽናል ሜድያ ፎሩም፣ ሓደ ካብቲ በኺሩ ዘሎ እዩ እውን ኣብ ካልእ፣ እቲ ሜድያ ፎሩም እውን ባዕሉ ብመሰረቱ ንበይኑ ይኮነን ከምኡ ክኾኑ፣ ዋላ እቲ ውዳበታት ስርርዕ ኩሉ፣ ዋላ መንእሰያት ክትብል ከለኻ ሓደ ናሽናል ዩኒቲ የለን፣ ደቂ ኣንስትዮ ክትብል ከለኻ የለን፣ ሰራሕተኛታት የለውን፣ ውድባትን ማሕበራትን ምንቅስቃሳትን ከምኡታት እዩ። እቲ ሜድያ እውን ከምኡ እዩ ማለት እዩ። ከም ሓንቲ ግን ኣፀጋሚት ኮይና ትብላ ኣብዚ የድልየና እዩ ሓደ ኣትሊስት ሲ ሓደ ናይ ሜድያ ፎሩም ናሽናል ኣገልግሎት ዝህብ ክድለ ከሎ ኢንክሉድ ኩሉ እዩ ማለት እዩ። ቲቪ፣ ራድዮ፣ ከማን ናቱ ሸፈነ ብዘየገድስ ኣበናይ ክፋል ናይ ዓለም ተደኪኑ ኣሎ እቲ ሴንትራል ኤዲቲንግ፣ እቲ ዝረኽቦ ሓበሬታ ግን ካብ ኩሉ ሃገራት ስለ ክኸውን ኣብ ኩሉ ዝቕመጥ ህዝቢ ኣገልግሎት ክህበሉ ዝኽእል ነዚ ናይ ሜድያ ፎሩም ናቱ እዩ ማለት እዩ። ሕጂ ሲ ኣበይ ግን እቲ ፀገም ዝኸውን ዘሎ? ነዚ ቀሊል ስራሕ ኣይኮነን። ሜድያ ሓደ ክስታይ ክትገብር ኣትሊስት ነዘን ኣብ ናይ ራድዮ ክነጥፋ ዝፀንሓ፣ ሓደ ዕብይ ዝበለ ተመክሮታት ኣጥረን ዝፀንሓ፣ ከምኡ እውን ኣብ ናይ ስነ ፅሑፍ ብናይ ኢንተርነት ጌርካ ዝወሃብ ሓበሬታታትን ኣስተምህሮታትን ፅሑፋት እውን ኣሎ። እዚ እውን ኣብቲ ናይ ሜድያ ፎሩም ሓደ ዓቢ ተራ ዘለዎ እዩ። ተኣሳሲሩ ዝኸይድ እዩ እውን። ነዚ እንታይ እዩ ዝፅግም ዘሎ? ሓደ ሜድያ ፎሩም ንኸይትገብር እቲ ሜድያታት ወይ እቲ ዝቐርብ ዘሎ ትካላት ከም ናይ ውልቀ ሰባት ገይሩ ድዩ ክውሰድ ዝድለ ዘሎ ኮይኑ ፀገም ዝመፅእ ዘሎ ማለት እዩ። ንኣብነት ኣብዚ ሕድሪ ጀጋኑና ኣለና። እንድሕር ራድዮ ኤረና ትኹን ኣሰና ዋላ ዋትኤቨር፣ ሓደ ኣብ ናይ ሜድያ ሓቢርና ክንሰርሓሉ ንኽእል እጃምኩም ከተበርክትሉ ባይታ ኣሎ እንድሕር ተባሂሉ ሲ ኣበይ ይኸውን እቲ ፀገም ዘሎ? ኣበይ ፀገም? እቲ ናይ ምግባር ድዩ? መን ክገብሮ? ኣበይ እዩ እቲ ዝመፅእ ዘሎ? ምኽንያቱ ከም ዝንሪኦ ዘለና ዋላ እቲ ናይ ቴሌቪዥን ምኽፋት ኣብ ፌስቡክ መወዳእታ የብሉን። ከም ዝበልካዮ ይመፁ ይኸዱ፣ ይመፁ ይኸዱ። እዚኦም ከ ናይ ብሓቂ ጋዜጠኛታት ክንብሎም ንኽእል ዘሎ ኸ? ሓቂ ሓደ ሓደ ግዜ ሲ እዚ ኣብ ምፅራፍን ኣብ ገለን ዝእቱ ዓብዪ ጥምሖታትካ ዲኻ ነቲ ሜድያ ዘሎ ትጥቀመሉ ዘለኻ ወይስ ናይ ብሓቂ ሃገራዊ መልእኽቲ ወይ ሓደ ንሓድነት ናይዚ ቃልሲ እዚ ማእከል ገይሩ፣ ነዚ ዝፅግሞ ዘሎ እንታይ እዩ? እቶም ኣብ ሜድያ ንዋሳእ ዘለና ዲና ፀገም ንኸውን ዘለና? ኣብ ምንታይ እዩ ኢልካ፣ ኣብ ምንታይ እዩ? ኣበይ እዩ እቲ እዚ ኩሉ ሻዕ ዝጥለብ ሓሳብ እዩ። ኣየድልየናን እዩ ዝበሃል ክስታይ እውን ኣይሰማዕኩም ክሳብ ሕጂ። ማለት ሓደ ሜድያ ፎሩም ቴሌቪዥን ናይ ሙሉእ ኤርትራውያን ሓደ 24 ሰዓት 7 መዓልቲ ሙሉእ ዓመት ዘገልግል እንዳተመላለአ፣ ከምዚ ናይ ኢሳያስ ዘይኮነ ቪድዮ እቲኻ ናይ 6 7 ሰዓት እንደንሳ 24 ሰዓት ስቒላ ትደጋገም ዘይኮነ ሲ ኣብ ሙሉእ ዓለም ተዘርጊሑ ዘሎ ዓቕምታት ናይ ክኢላታት ናይ ጋዜጠኛታት ነዚ ናይ ሜድያ ዝበሃል ዘሎ ብመሰረቱ ኣበርክቶት ክህቡ ዝኽእሉ ንሳቶም እዮም። ኣብ ምንታይ እዩ ዘሎ ፀገም ትብል ጋሻና? ንዓኻ ማይክ ኣንዊሕልካ ከይኸውን ግን ኣይሆፕ ተረዲእካና ትኸውን። እስማዕ ኣለኹ ዶ? እስማዕ ዘለኹ ኣድሚን? ፅቡቕ። እስኪ ወፅየ ፀኒሐ፣ እስከ ድገመለ ኢኻ እታ ሕቶ ሓይሊ መንእሰይ፣ ይቕሬታ። ኦኬ፣ ሕፅር ከብለልካ ማለት ኣብዚ ንሪኦ ዘለና ብርክት ዝበለ ናይ ራድዮ ማዕከናት ኣለዋና፣ ኣትሊስት ተኸታታልን ሰማዕን ዘለወን፣ ክሳብ ማዕረ ናብ ኤርትራ ሰሊኹ ዝኣቱ ናይ ፈነወ ክስታይ ኣለወን ዓቕምታት። ከምዚ ኮይኑ ግን ንሕና ሕጂ እውን እንታይ ንብል ኣለና፣ ሓደ ሜድያ ፎሩም የድልየና እዩ፣ ሓደ ናሽናል ሜድያ ፎሩም ኣብ ደገ ዘለና ብፍላይ ሓደ ሓቀኛ ዝኾነ ሓበሬታን ህላውነት ኤርትራውያን ኣብ ደገን ኣብ ውሽጢ ዘሎ እውን ሰሊኹ ዝመፅእ ሓበሬታትን ህዝቢ ክፈልጥ ብሓፈሽኡ ኣብ ደገን ኣብ ውሽጢ ዘሎ፣ ነዚ ሞቢላይዝ ንምግባር ማለት እዩ፣ ፓወር ናብ ህዝቢ ምምላስ ማለት እዩ። እቲ ሓይሊ ንህዝቢ እንድሕር ብሓበሬታ ኮይኑ ቁኑዕ ሓቀኛ ሓበሬታ እዩ። ኣብዚ ሓቀኛ ሓበሬታ ንህዝቢ ኣበርክቶት ንምሃብ ከም ኣብ ሜድያ ዝዋስኡ ተሓታትነት ዘለዎም ቀዳማይ ንሶም እዩ። ኣብ ሜድያ ዝዋሳእ ነዚ ዝሓስቦ እዩ፣ ኩሉ ህዝቢ ከዓ ዝቕበሎ። እንታይ ግን እቲ ፀገም፣ ቴሌቪዥናት ተኸፊተን ኣለዋ፣ ኣብ ዩቱብ ቴሌቪዥናት ተኸፊተን ኣለዋ፣ ዓበይቲ ማዕከናት ናይ ራድዮ እውን ኣለዋ፣ ንኣሽቱ ማዕከናት ናይ ራድዮ ኣለዋ። ናይ ሎካል ቴሌቪዥን ኣብ ግምት ከነእትዎ ዘለና በቲ ጉንዖታት ንቕመጠሉ ሃገራት ኣለዋና ሎካል ኣገልግሎት ዝህባ ማለት እዩ። ሰዓት ኣብ ናይ ሃገራት ወይ ከተማታት ኣሎ። እዚ ኩሉ ኣዋሂድና ነዚ ዓቕሚ ኣብዚ ስራሕ ተዋፊሩ ዘሎ ብፍላይ ኣብ ሓሉ ዘይክእል ሽግር ዘምፅእ ዶ ኢልካ ኣብ ሜድያ ዋሳእ ዘለና ዲና? ነዚ ሽግር ኮይኑ ኣሎ ቴሌቪዥን ክስታይ ከፊትካ ብዩቱብ ዘሎ እቲ ዘሎ ሜድያ ንጥቀመሉ ኢና። ግን ነዚ ትብሎ ዘለኻ ኣብኡ ምፃና ዘይክእል እንታይ እዩ እቲ ሽግር ትብል ንስኻ? ኣንየለይ ሓይሊ መንእሰይ። እወ፣ ሕጂ ክህልዋና ከለዋ ግን ዳርጋ ህልዋትን ዘይህልዋትን እየን። እቲ ምንታይ እንድሕር ደኣ እቲ ዘሎ ሓበሬታ ብሓደ መጀመርያ ንሳተን ተለዋዊጠን ነቲ ህዝቢ ግቡእ ሓበሬታ ከመሓላልፈሉ እንተዘይክኢለ የለዋን ማለት እዩ። ከምኡ እውን እዚ ኣብ ፌስቡክ ዝወፅእ ሚድያታት እውን እንድሕር ደኣ ነንሕድሕዱ ክዋናጀል ዝውዕል እንድሕር ኮይኑ ለና ይክፈልኒ። ከመይ እንድሕር ደኣ ኣድማዒ ስራሕ እንተዘይሰሪሕና ኣብቲ ሚድያ ዘሎ ይኹን ዋላ እተን ከምዚ ክትጠቕሶ ዝፀናሕካ ዘለዋ ሬድዮታት እውን ኣድማዒ ስራሕ እንተዘይሰሪሐን ናብ ህዝቢ ቀሪበን ኣድማዒ እንተዘይሰሪሐን ስርሑ እዩ ድምዘን። ስለዚ ኣብዚ ናይ ቅድሚ ሕጂ ዝፀንሐ ፀገም ካብ ሕጂ ዘይኮነ ቅድሚ ሕጂ ዝፀንሐ ፀገም ዝተፈላለየ ፀገም ኮይኑ ይረኣየኒ ንዓይ። ፀላኢና ሓያል ስለ ዝኾነ ነዚአን መጀመርያ ክፈላልየን ክኽእል ኣለዎ ክዕወት እንድሕር ኮይኑ። በዚኣ ፈላልይወን ስለ ዝፀንሐ ነታ እሱ ኣስሊኹ ዘእተወለን ገመድ ንዓ ምብታኽ ስኢነን ኣለዋ ኮይኑ ይስማዓኒ ንዓይ ብናተይ ርእይቶ ማለት እዩ። ነዚኣ እንተዝበትካኣ ነይረን ሎሚ እከለ ሚድያ እከለ ሚድያ ተባሂለን ክፅዋዓ ዘይኮነሲ ልክዕ ሓደ ዓብዪ ሚድያ ከም ኣብነትሲ ኣብ ኢትዮጵያ ተፈላጢ ዝነበረሲ እሳት እዩ። እሳት ተፈላጢ እዩ ነይሩ ብኩሎም ኣይኮነን ዶቶም ተቃወምቲሲ እቶም ደገፍቲ ከይተረፉ እዮም ኣታ ሓቂ ኣለዎ ኢሎም ዝሰምዕዎ ነይሮም። ስለዚ ኣብዚ ናይዚአን ዝፀንሐ ፍልልይ እቲ ዝፀንሐ ዝብል ዘለኹ እቲ ፀላኢ ዘፃወዶ ገመድ ክበትኮ ኣይከኣላን። እዚ ምዃኑ ንዓይ ይርዳእኒ። እዚ እንድሕር ኮይኑ ድማ ሕጂ እውን እዚአን ነቲ ህዝቢ እንድሕር ደኣ ብሓደ ኮይነን ይሰርሓ ኣለዋ ክበሃላ እንድሕር ኮይነን ናብ ህዝቢ ክቐርባ ክኽእል ኣለወን። ንኣብነት ንሕና ሚድያ ኣብ ሓደ ክጥርነፍ ኣለዎ ኢልና ኮሚቴ ንምረፅ ክንብል ከለና ንዓን እውን ኢንክሉዲንግ ገበረ እዩ። እሳተን ኣብኡ ዝተጠቓላላ እየን። ስለዚ እንድሕር ደኣ እሳተን እቱዋት ኮይነን መጀመርያ እቲ ህዝቢ ዝጠልቦ ክሰምዓ ክኽእላ። ህዝቢ እንታይ ይጠልብ ዘሎ ኣብዚ ሰዓት እዚ? ክተኣሳሰር እንድሕር ኮይኑ ንኣብነት እዚ ንስኹም ተሕልፍዎ ኣብዚ ዝመሓላለፍ ኣገዳሲ ነጥብታት ይመሓላለፍ እዩ ኣብ ፌስቡክ። ነቲ ህዝቢ ከበራብር ዝኽእል፣ ነቲ ህዝቢ ኣብ ሓደ ክጥርንፍ ዝኽእል ኣገዳሲ መልእኽትታት ይመሓላለፍ እዩ። ነዚ እንድሕሪ ብሓደ ኮይነን ከመሓላልፎ እንተዘይክኢለን የለዋ፣ ኣይቃላሰን እየን ዘለዋ ማለት እዩ። ዋላ እቲ ሽመን እኳ ተኺልና ኣለና እንተበላ ኣይሰርሓን እየን ዘለዋ ማለት እዩ። ምስዚ ተወሃሂደን እቲ ኣገዳሲ ነጥብታት ንኣብነትሲ ኣብ 2017 ኣብ ዝነበረ ሰላማዊ ሰልፍታት ይዝከረኒ። ኣብቲ እዋን እቲ እዚ ኣቦና ሓጂ ሙሳ ኣብ ተሰኣሉ ሽዑ ነበረ ሓያል፣ ብሓቂ ሓያል ሰላማዊ ሰልፊ ዝነበረ። ኣብቲ እዋን እቲ ሲ ኣብ ካሊፎርኒያ ኮይኖም ዘመሓላልፉ ዝነበሮም ዘይርሳዕ እየ። እንታይ ይብሉ ነይሮም? ምስ ህዝብና፣ ህዝብና ምሳና፣ ሰራዊት ሓይልታትና፣ ሰራዊት ሓይልታት ምክልኻልና ምስ ህዝብኻ ወግን ይብል ነይሩ። እዚ መልእኽቲ እዚ ብቐጥታ ኣርባዕተ ግዜ ሓሙሽተ ግዜ ኣብዘን ሬድዮታት እዚአን ክመሓላለፍ ይግብኦ ነይሩ። ኮነ ነይረ ግን ኣብ ሬድዮ ኤሬና ኣይተመሓላለፈን። እዚ ክመሓላለፍ ግብኦ ነይሩ። ምክንያቱ ንሕና ንሓድሮ ንውዕሎ እንደለና ህዝብና እንተ ደኣ ሰሚዕዎ፣ ሰራዊትና እንድሕር ሰሚዕዎ፣ እቲ ንደልዮ ለውጢ ንኽእል ኢና። እቲ ንደልዮ ዘለና ንሕና ከምዚ ክኸውን ኣለዎ፣ ሕጊ ክትግበር ኣለዎ ኢልና እንድሕር ደኣ ንፅዕር ሃሊና ኮይና፣ እቲ ህዝብና ድማ ምሳና እንድሕር ሃልዩ ኮይኑ፣ እቲ ሽግር ኣብ ውሽጢ ሃገርና እዩ ዘሎ። ኣብ ውሽጢ ሃገርና ዘሎ ህዝብና ከዓ እዩ ክፈትሖ ዝግብኦ። ነዚ ሕጂ እውን ናይ ዝሓለፈ ሓሊፉ እንዲ ኣብዚ ትማል ኣብ ዝግበር ዝነበረ ሕድሪ ጀጋኑና ዘመሓላልፎ ዝነበረ ብቐጥታ ብሬድዮ ኤሬና ይመሓላለፍ ነይሩ ይበሃል ነይሩ። በዛ ኣጋጣሚ ኣነ ከመስግኖም። እቲ ስራሕ ዝበሃል እዚ እዩ። እቲ ምውህሃድ ዝበሃል እዚ እዩ። ንኣብነት ኣብ ፌስቡክ ኮይና ነዚ ኣብዚ ኣውሮጳን ሚድል ኢስትን ኣብ ኣሜሪካን ዘለና ጥራይ ኢና ንሰምዖ። ሓደ ሓደ ከዓ ድማ ኣብ ኣፍሪቃ ዘለዉ እውን ቁሩብ ደሓን ኮኔክሽን ዘለዉ እውን ይሰምዕዎ እዮም። ኣብ ኤርትራ ግን ኦኬ፣ ታንክ ዩ። ይስማዕ ኣለኹ ዶ? ወዲካ ኢኻ ክቡር ጋሻና። ጎተና ኣለኻ ዶ? ጎተና ኣለኻ እንተኾንካ ጎተና። ጎተና ኣለኻ ዶ ምሳና? ታንክ ዩ ክቡር ጋሻና። እወ፣ ኣይወዳእን ዝመስለኒ፣ ተቆሊፉ እዩ ዘሎ። ኣይወዳእን፣ ተቆሊፉ እዩ። ኦኬ፣ ንዓይ ክስታይ ከምዚ ዓንተወይ እውን ከምኡ ዝወደአ ወይ ተኣቤቶን ምስለን ዘላ። ኦኬ። ክቡር ጋሻና ትሰምዓኒ እንተለኻ ምልክት ምሃበኒ፣ እንድሕር ምልክት ዘይሃበኒ ኣይወዳእን ኣሎ ማለት እዩ። ንበይኑ ይዛረብ ኣሎ ኮምፒውተር ክስታይ ገይራ እንተላ። ክቡር ጋሻና የዕብዮ ሃብተጽዮን ትሰምዓኒ እንተለኻ፣ ትሰምዓኒ እንተለኻ ፕሊዝ። ፍሪዝ ገይራቶ ኣላ ማለት እዩ ኮምፒውተር። እስከ ቀይሕ ሂብና ነልዕለሉ ክንፍትና። ኦኬ፣ ክቡር ጋሻና ኢዮብ፣ የዕብዮ፣ ሶሪ፣ የዕብዮ ሃብተጽዮን ትሰምዓኒ ኣለኻ ዶ? የዕብዮ፣ የዕብዮ፣ ኣነ ጨጓር ዳንጋ ትሰምዓኒ እንተለኻ፣ ፍሪዝ ገይራትካ ኣላ፣ ኣይ ቲንክ ኮምፒውተርካ። ንሰምዓካ የለን፣ ኣይዘዘምካያን እታ መልሲ። ኣለኻ እንተኾንካ ክቡር ጋሻና፣ ኦኬ፣ ሓንሳእ ደሞ ክንጽመሞ ወፂኡ ኣሎ፣ ክምለስ፣ ሓንሳእ ክንጽመሞ። ሓንሳእ ኮምፒውተር ከምኡ እንድያ ንኹልና ከምኡ ተውፅኣና ተጥፈና። ሓንሳእ ጎተና ሓውና፣ ኣውፅኣቶ ኣላ ኮምፒውተር፣ ፍሪዝ ኮይና ኣላ። ያ። ያ፣ ኣውፅኣቶ ኣላ። ሓንሳእ፣ ሓንሳእ ምለስ እዩ። እስከ ታሕቲ ኮይና ፅበዮ። ኣብቲ ኮሎ ሬድ ኦፍ ኮይኑ። ክንፅመሞ ኢና ሓንሳእ፣ ሓውና፣ ጨጓር ዳንጋ። ኦኬ፣ ክቡር ጋሻና ጎን ኮምፒውተር ኣውፅኣትካ ነፀና። ሕጂ ኸ ስማዕ ኣለኹ ዶ? እዋ፣ በሉ መዓት ኤነርጂ የወዲኤ፣ ክንደይ የወዲኤ። ኣበይ ካብኡ ክቕጽል። ምናልባት ከይደግሞ ድማ። ደሓን ዋላ ብዙሕ እንድሕር ተዛሪብካ፣ ናብታ ናይ ጎተና እሞ ክንሰግር፣ ደሓር ከም ገለ ገይረ ካልእ መልክዕ ዋላ ቀይረ ከምታ እያ ተዓቶ። እኖ፣ ደሓን እታ ብሓፈሽኡ ሲ ብዙሕ እንድየ ተዛሪበ፣ ግን ብሓፈሽኡ እቲ ሓድነት ክበሃል ከሎ ንኹለን ዘጠቓለለ እዩ። ንብሙሉአን ዘጠቓለለ እዩ። እሳተን ክሰርሓ እንድሕር ኮይነን ምሳና፣ ንሕና ክንሰርሕ እንድሕር ኮይንና ከዓ ምስአን ኢና። ረድዮ ኤሬና ትኹን ረድዮ ኣሰና ትኹን ኩሉ እቲ ዝገብርኦ ኩሉ ግዜ ነመስግኖ ኢና። ካብኣተን ንረኽቦ ብዙሕ ሓበሬታ እዩ። ንኣብነት እዛ ዝሓለፈት ትማሊ ብዙሕ ዝተሓጎስናሉ ነገር ኣሎ። ንሕና ከምኡ ክንብል ከለና ድማ ብሓደ እዚ ኣብ ዝለዓለ ሶሻል ሚድያ ጥራይ ትሰርሕ ኣሎ ክንብል ከለና ንዐን እውን ምሰን ተኣሳሲርና ኢና ክንሰርሕ እኮ። ፅባሕ ንግሆ እዚ ኣይስማዕን እዩ፣ ኣብ ኤርትራ ኣይስማዕን እዩ ንሕና ንገብሮ። ብጀካ ነዚ ኣብ ደገ ዘሎ ጥራይ ክነዕጥቆ እሞ ነቲ ኣብ ውሽጢ ዘሎ ድማ ንምርድኡ ቀሊል እዩ ምባል እንተዘይኮይኑ እምበር እዚ ኣብ ውሽጢ ኤርትራ ብዙሕ ዝስማዕ ኣይኮነን፣ ግን ንኩለን ዘጠቓለለ እዩ። ንሕና ኣብ ሓደ ክንመፅእ ከለና ንኣብነት እዞም ውሑዳት ኣርባዕተ ሓሙሽተ ሰባት ብሓደ ብሕግን ብስነ ስርዓትን ናህና ኤርትራዊ ሓድነትን ነዞም ሶሻል ሚድያን ኢልና እንድሕር ኣውፂእና እሳተን እውን ዝያዳ ደኣ ንመን ንምርካብ ድዩ? ንሕና በብናህና ዘሎ ንኣብነት ኣሕልፉልና እንድሕር ኢልናዮም ናብ ውሽጢ ኤርትራ ክኣቱ እንድሕር ኮይኑ ኣሕልፉና ተልናዮም ነናቱ ሕጊ ስነ ስርዓት ዘይብሉ ዘረባታት እዩ ዘሎ። ገሌና ንሰባት ክንዝልፍ ኢና ንውዕል ዘለና። ካብ ከምኡ ሕጂ እንድሕር ዳ ብሕግን ስነ ስርዓትን ከይድና ንሕና እሞ ድማ እቲ ነውፅኦ ኮሚቴ ድማ ኣተን ዘተኣሳስረና እዩ እምበር ንሕና ዳ እኮ ዋላ ከም ዘለናዮ እውን እንተኸድና እኮ ነቲ ህዝቢ ሲ በትን በትን ኢሉ ይሰምዓና እዩ እኳ። ኣብ ሓደ ሰዓት እተኣኻኸብ ተኾነ እሱ ሲ ግን በቲ ኢሉ በቲ ኢሉ ይሰምዓና እዩ። ሓፈሻ እቲ ጥቑ እቲ ንሕና ኣብዚ ንገብሮ እቲ ኣብዚ ንቃለሶ ንሕና ናብ ውሽጢ ሃገርና ክሰልኽ ክኽእል ኣለዎ። ንሕና እኳ ኣብዚ ከይደቀስና ንሓድር ዘለና ድላይና እናረኸብና ከለና እቲ ኣብ ሽግር ዘሎ ህዝቢ ነዚ ሓበሬታ እንድሕር ሰሚዕዎ ነቲ ዓንቂፁ ሒዝዎ ዘሎ ስርዓት ንምጥፋእ ወይ ንዕኡ ነቲ ስርዓት ንምልጋስን ኣዝዩ ክሕግዘናን ነቲ ዘለዎ መረርኡን ኣብ ጋህዲ ንኸውፆን ንክሕግዘናን ካብዘን ሚድያታት እዚኣተን ንኣብነት ካብ ረድዮ ኣሰናን ረድዮ ኤረናን ወፃኢ እንድሕር ኮይና ንሕና ብሓደ እግርና ንኸይድ ኣለና ማለት እዩ። ብክልተ እግርና ክንከይድ እንድሕር ኮይና ምስኣተን ተኣሳሲርና ንሕና ዶ መጀመርያ ንዕነ በላ ንዐን ክንዕድመን እንድሕር ኮይና ንሕና ብከምዝን ብከምዝን ሕጊ ክንከይድ ኢና። ኣፉ ዝሃቦ ሰብ ክዛረብ ኣይክእልን እዩ። ምንቲ ሓድነትና ምእንቲ ክተርር ነቲ ዘሎ ምእንቲ እቲ ዘሎ ሓድነት ምእንቲ ከነትርሮ በዚ ሕጊ እዚ ንኸይድ ኣለና። ነቲ ጅግና ተቓላሳይ ከዓ ድማ ምእንቲ ኣብ ሓደ ክንጥርንፎ በዚ ንኸይድ ኣለና እሞ ንዓኻትክን ድማ ሓላፍነት ነሰክመክን ኣለና። እሳቶም እውን ኤርትራውያን እዮም። እቶም ኣብኡ ዝሰርሑ ኤርትራውያን እዮም። እሳተን ከዓ ናይ ኤርትራውያን ሚድያታት እየን። እዝን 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 ከዓ ንሕና ሓላፍነት ሂብናክን ኣለና ክበሃል ከሎ ነቲ ካብቲ ናህና ዝወፀ እቲ ጠርናፍን ወሳንን ነቲ ህዝቢ ብቑዕ መፀዋዕታ ኢና ንሕልፍ እኮ። ሓደ ሓደ እዋን እኮ ብቑዕ መፀዋዕታ ኢና ንሕልፍ። እዚ ብረድዮ ኣሰናን ብረድዮ ኤሬናን እንድሕር ተመሓላሊፉ እቲ ስራሕ ሰሪሕናዮ ኣለና። ሚድያ ማለት ከዓ እዚ እዩ። ቃልሲ ማለት ከዓ እዚ እዩ። ነዚ ኣዕዊትና፣ ነዚ ኣዕዊትናዮ ስርዓት ኢሳያስ ካብዚ ብረት ክዓጥቕ የደብል የብልና። ኣብቲ ፋኑ ሰብ ስረ እቲ ጨጓር ዳንጋ እንድሕር ዳ ግቡእ ሓበሬታ ስለ ዘይብሉ እኮ እዩ እምበር እቲ ወፅዓ ኣብ ዝባኑ ዘሎ እኮ ዘይረአዮ ማለት እኮ ኣይኮነን። ሓበሬታ ግን የለን። እቲ ሓበሬታ ከይረክብ ተዓፅያ እያ። በዘን ሚድያታት እዚኣተን ገርና እቲ ንሕና ክንገብሮ ዝግባኣና መጀመርያ ስነ ስርዓት ንሕዝ ንሕና በቲ ናህና ስነ ስርዓት ከዓ ድማ ንዐን እውን ክንስሕበን ኢና። ዋላ እኳ ኣብቲ ስምምዕ እንተዘይኣተዋ ክንስሕበን ኢና። እቲ ናህና ስነ ስርዓትን እቲ ናህና ኣካይዳን ብሓፈሽኡ ንሕና ጥራይ እዞም ኣብዚ ሶሻል ሚድያ ንሰርሕ ኣብ ሓደ ተጠርኒፍና ኣድመይቲ ኢና ማለት ዘይኮነ ክሳዕቲ ዝለዓለ እሳተን እውን ኣብ ሓደ ኮይነን ናሃተን ከምዚ ኣሰና ትፅውዖ ኩሉ ግዜ ኤሪትራ ኤሪሳት ክንምስርት ኢና ትብል። እዚ የጠቓልል እዩ። ነዚ እንድሕር ደኣ ንሕና ብስነ ስርዓት ከይድና እቲ ተቓላሳይ ህዝቢ ምሳና እዩ ዘሎ። ነታ ኤሪሳት እንድሕር ደኣ ኣማዕቢልና ንሕና ንገብሮን ብኣካል ዝሪኦን እዩ ብእዝኑ ዝሰምዖን እዩ እንድሕር ኮይኑ እቲ ቃልሲ የዕዊትናዮ ኣለና ማለት እዩ። ሚድያታት ንብል ከለና ድማ ካብተን ዝነኣሳ ክሳብተን ዝዓን ኣበርክቶ ክገብራሉ ዝኽእላ ነዚ ህዝቢ እዚ ህፁፅ እንድሕር ተጠርኒፈን እየን እሞ በዚ ንጀምር ማለት እየ ኣነ። ታሕቶ መሊሸያ ክኸውን ጥቕልል ቢለ ተስፋ ገብር። ሕጂ ከለኹ ድየ? የስ ኣለኻ ክቡር ጋሻና። ጎተና ኣለኻ ዶ? ጎተና ኢኻ ነርካ ሪጋ ጋሻ። ጋሻና ኣጋጣሚ ወፂኡ። ሕራይ፣ ቴንክ ዩ ኣቶ ዕብዮ። እዚ ሒዝካዮ መፂኻ ዘለኻ ኣርእስቲ ኣዝዩ ብጣዕሚ ጠቓሚ እዩ። ክንዘራረበሉ ዘለና ከዓ ኮይኑ ስምዓኒ፣ ብፍላይ ንዓና ይኹን ነቶም ኣብ ሚድያ ዝነጥፉ ዘለዉ እውን፣ ኣይ ቲንክ እዚ እንተ ደኣ ከይድሎም ሲ ዓቢ ዓቢ ነገር ክኸስቡ ዝኽእሉ ኮይኑ ስምዓኒ ካብዚ ናይ ሎም መዓልቲ ዘሎ ኣስተምህሮ ይኹን ዘተ። ኣነ ናብ ሕቶይ ክኣቱ።